دول كلوت قبنا ماي وحليب تحنا صرنا اللي باليما صرنا اللي باليقنا قلتي سينو وانت كليب تعزاندي طويل الرزاق والمغري عداندي نعرسي لي هاي جاندي تكليب تحساندي مغرح كيدو قاندي عداد كلهم فتت كروم ووردت كسكس ومرقدي كلهم ودين كلهم قطاين تقري وبلاين تقري وبلاين تقري وبلاين دليل برا برا دوليا وجافرا عليه يبدا مرا والساررا كلهم قطاين تقري وبلاين تقري وبلاين تقري وبلاين تاريان كارامغا وينك الامورة لانر قولي تنوكم فتنازولا لا لي ولا يجارد عنا سورة فتنوي نزولا جارد عنا سورة اللي ولو تقليد تحسان اللي ولو ما رح كيدك شان لا لي ولا مولاي من فتنا لي ولا أتحب حابرنا اللي ولو تقليد تحسان اللي ولو ما رح كيدك شان لي ولا حونا وبوارنا لي ولا منتو فناتنا لا لي ولا لنا لا لي ولا لي سلام تخطاتلتنا هذا القناة كما تخونون تبوكت كونا ناي وترو تمنيتنا بحقنانيو لومون كم وترو أقداسن وانا وانت صوتات لكم تسينا لنا سام وداتنا يزمدب مسانا خبصون بخبرنا قدم لايكنا قبركم جوين قبرو سبورت قبرو نزي channel بزعب الدوتات يزلوا كم وترينا نزخاغركم سومنيم كداخمنا نحنا داخمنا نحنا دينا هنا داخمنا ولا سومنيم كداخمنا ما جماعي فلتنا نجن بزعب الدوتات يمز قبرو لازم يوتيوب زلوهم بزخونه زين صور حق زقبر قحمات كمز كامبانر يفلتني يقندحه اتس اوكي ابعدهم تايره اب نبروتهم تلقى تزاربوا منبر قحمات كمز تكال زر يفلتني سبسي حقتاتنا تو سيريا ورد زن يتكبر بلاكا نعون تقديفكا يغصاكا قال حقو زي فلت تزازاتو زي فلت سجنتير زخونه بلاتفورم يتوما بيتو زلو كسبتكم ايدلني يقنع it is what it is we just follow their confusing rules confusing كم زي حقنا أمريكا ركم اللغم انتهي مخانو حق زي فلت لك كما جيروم يوم أبزيا شجرت فترة الكامبر حقهم المختال سجماي محلونا anyway having said that نايلو مار استكن جمرينا very interesting topic هزنا لكم تسينا لنا ساب مودتا مسانا كتصون هيغم تنقلنا كنكاتلوهم في التنينا let's go Russia-Ukraine war escalating on both sides, Moscow unleashing more than 200 missiles and drones overnight, and Kyiv striking back deep inside Russia. Stephanie Bennett is live with the latest. Hi, Stephanie. Hi, Mike. Well, the situation is dire. With each day that passes, more innocent lives are being lost on both sides of this conflict. Now, in Kharkiv, Ukraine's second largest city, Russian strikes destroyed an apartment block, killing بحافظ كم نريو زلنا أتوقينات أمانغو كريتيوم هجرات أمانغو راشا يوكرين زلوا بخبي درجة يغطى الكم زلوا إيزن الجرزلوا راشا بزحلف ليتي كبيد متقعتي كم زجبرت لغلتميتي مثالات درونات نجرا متقعت كم زجبرت بزو حركات تورد كم زلان يزرينا نفس كف معلتي كبيد متقعتي كم زكاية زلوا كبيد زغنة مثل الأخي خيط يبر كم زلوا حدا نتحدى قعد يسوق السعري زلوا ዲፕሎማስን ዝርርብን ዝበሃል ቋንቋ ጎዲሉሎ ካብና አቡ ካብቲ ዲራንሲ ኣብቲ ናይ ጉዳይ ናይ ኢራንሲ ይዘራረቡ ኣለዉ ዶ ክዘራረቡ እዮም ዶ ከምዚ ክገብሩ እዮም ዶ ናብዚ ክኸዱ እዮም ዶ ገለ ክበሃል ንሰምዕ ኢና but here just ውግእ ጥራይና ንሰምዕ ዘለና ግን ካብ ምሕርቲ ኩነታት ኣግሊ ሕማቕ ስለ ዝኾነት ኩናት ኣብዚ ሪፖርት ክትገብሮ ናይ ትኽእልኒ ካ ዶንት ሊስ ነዞ ከምዚ ንባዕልናትና ቻነል ሽግር እዮም ትፈጥሩልካ that's why ውሑድ ግዜ ሪፖርት ንበኩም ንከስ ሓደ ብዙሕ መጥቃዕትን ብዙሕ ዕንወትን ስለ ዘሎ it's very hard to capture it ኣብዝኻ ከምኡ ክረአይ ደልዮም እዮም ኣትሊስት ነቲ ቻነል ናተይ ብሎ ከምኡ ክገብር ነቲ ጋይድላይንስ ናትና ይሓልፎ እዮም ዝብሉ it's alright ሕግናቶም ምኽታል ፀገም የብልናን ኣብ ዝኾነ ሃገር ኣብ ዝኾነ ዓዲ ኣብ ዝኾነ ትካል ሕግናቱ ክተኽብረሉ ዝግብኡ ነገር እዩ ኣነ እውን ኣብ ዓደይ ኣብ ሃገረይ ዝኾነ ክመፅእ ከሎ ኣብ ትካለይ ኣብ ቢዝነሰይ ሕግናተይ ክኽተለለ ይደሊ እየ that's acceptable ጥራይ እንታይ እቲ ሕጊ ካፍሉጥ ክኸውን ኣለዎ እዩ ዝኾነ እዚ ኩናት እዚ ሪፖርት ክኸውን ኣይደልይዎን እዮም ዘለዉ ይመስል ኣትሊስት ንዓይ but again we'll try at least for some time and بحر صوص نجزي تبدوتات غينو ግን maybe ከነብሎ less report ክንገብሮ ክንፍትን ኢና ብሓፈሻ ከም ትሪእዎ ዘለኹም እዚ ኩነታት ኣዝዩ ከቢድና ኮነ እዩ ዝኸይድ ዘሎ ዩክሬን
أمريكا دما ويون تم مشاركتنا أمريكا دما يوكرين كم تزدل يحجز وايا اللون يزول تخصي. Would be the United States, which has promised Ukraine the technology. So essentially a license to manufacture Patriot PAC-3 missiles. And the other allies are European allies who are operating Patriot systems who might have interceptors of their own. So those two are very different. And now because the war in the Middle East and the fact that the Gulf countries are also operating Patriot systems, there is a shortage of Patriot interceptors. And of course, there is a problem in حركابتي عبس أجمع كوين زلوا زي باتريوت ميسايل السبهاليو سلمتها أمريكان أوروبا زي حجزوا زلوا ولا أوروبا ونتهم قالوا تجارات أوروبا بقى زي اللوسي زركا بوم زي هبواني يوكرين أبكم زخنتات كلا زبل ديبيت بتدقق كميز اللي على زلوا تحتجن ولا تنهجرات أوروبا ونبعلم والسقاطاتنا يستفل عليه حدا قال لنا زبل منسل زلوا ناتكا هبكا أنتي كمت أني خذاب زي فلتقولوا كمي جريمو ترجع كب زبل منفسي خاطري سزي تقول داي بكل من قدي حديثنا ناتو ربحة كقدم سلزدل زلو is going to be very hard معناته تكونتات رجع ندعريلو حدا نتحرك حجز مخاله إذا حجز اللو كونتات جن نعي كنتاي كوردني لزحجز عينتي وزون سمعوها. The Patriot really is the only system made in large numbers that has the capability to knock down Russian ballistic missiles effectively at high rates. And then secondly, our European partners and allies, some of them have the Patriot, but they have even fewer remaining than the U.S. does because they have given so many to Ukraine in the early years of the war. Is that the U.S. has expended so many Patriot missiles in the Gulf War, the war against Iran. The numbers I'm seeing are from about 2,330 before the war, we're down to about 800 right now. So we've expended almost 2/3 of our Patriot for other theaters for the Middle East, for the Indo-Pacific. زلنا تيجام أب كلهم سلزلوا تم هجرات أوروبا ننفسهم سلزي تماما نزلوا انتي كمت النخل نابيكن كين نخل سلزين فلت إذا قد دايزين تناتنا كنباين نخلينا يبلو اللو بتحدث أمريكا دما نبعلا أب كبيت كوينات سلزلا نتزر كابو ويون كابتشاينا كمت أمزغل فتناتاتون كلهم سلزغل نزر كابو أزوارهم كركبو قربات يكونون زلوا كل زي تدمامير دما يوكرين أبزعجي زلاتو شجر ولا حنتي مفتحي كم زي تركبن معلبة كم زي تركبن كجبراكيل ولا يمزول زلوا سلزي يوكرين كتمكت دللا ويونات ليس مكيت على 4 عامات فراغان حججن أبزي تأتو زلا مدرخجن من يتحنا أبي جز أتخيد نتاي تكبر نزبلجن there is no solution we don't see any solution to this problem and this is going to be وساني كون زكينات زي مغنياتو عند حرزي حجزوا ما يوكرين كردوا أنت زي كيلوم زكونات زكت وصي كونت أنت دي وصي أتدما I really don't know what's gonna happen على تنيتو دي replay نتنا يوكرين تكياتيو قال خجبر God knows أنت يكجبر خمس خلاب زكينات زي and حنتن إحنا كنا ريكم نغل زكونات زي كبيت كونتات كون كم زغل مجمعاتو كبيدة مثلاً that's all I can say for now أنت واحد نحجي بزيانا كفر كنجبران نغل very very precarious situation كبد زبالة كونتات next move ناتهم تاي كون من انتاي كجبريو سلدي فلت نالبات نزوم كل التكيلات كنسمع بهم جيرانتا أرسك نودع كنفتن. In the European theater of operations, but globally we're running out of them. What possible rationale would you have for President Trump to go back in to listen to these generals like General Kellogg, General Keane, et cetera, go back in and quote finish the job when the only job we might finish is running out of what little we have? Well, I'm not sure at this point in time that he's listening to Keane or to Pete Hegseth, for that matter, or to Keith Kellogg. I think at this point in time, President Trump understands what's going on. You know, Danny, I noticed the other day that there's talk now in the Pentagon about placing greater emphasis on tactical nuclear weapons for dealing with Russia and China. As soon as I read the stories making that point clear, I said, this is probably because we've expended so many conventional weapons that we feel that our conventional deterrence in East Asia and in Europe has diminished to the point where we have to rebalance the deterrence equation and put much more emphasis on nuclear deterrence. Yeah, مودة تزياكم منتفي هو البنتاغون أبزوان زي يبلالو بزعبا انتاي زاربو خمزلو حدش حبريتا سميع اللغو يلو سلما بزعبا تاكتيكال نيوكس بزعبا تاكتيكاوي نيكولاراوي وكينات أنصار راشان تشاينان بزعبو يزراربو كمزلو زي كم زربا نابزيا من بزيا كمص خمز خلو قمتنا بزح سبي نهرو أمريكا بخل نجار نات أبابا عند هرمتيا أمو داتا كتجبرت خل حدا نجاري نيكولار كتكاميا
ምናልባት ኣብ ዓለምና ኒውክለር ክጥቀም ዝኽእል ወይ እውን ኒውክለር ክጥቀም ኢሉ ከፈራርስ ዝኽእል እንተሎ ኣሜሪካ ጥራይ ክኸውን ዝኽእል ኢትስ ኖት ራሽያ ኢትስ ኖት ቻይና ኤንድ ሰርተንሊ ኢትስ ኖት ኢራን ስለዚ ኣብ መወዳእታ እዛ ድራማ እዚኣ ቲያትር ናይ ኒውክለራዊ ኩናት ትበሃል ኮይና ተሪፋ ኣሜሪካ እዚ ዘለዎ ኢማጅን ሓደ ሰብሲ ኣብ ቅድሚ ዝተወሰነ ግዜ ስቶክ ማርኬት ክራሽ ምስ ገበረ ሓደ ሰብሲ ሓደ ማልቲ ሚሊዮነር ኢንፍሉዌንሰር ዝነበረ ነፍሰ ቅትለት ገይሩ ኢሎም ስለምንታይ ሃይሊ ሌቨሬጅድ ልዕሊ ዓቕሙ ተለቂዑ ኢንቨስት ገይሩ ስለ ዝነበረ እንደን እቲ ኢንቨስትመንት ክወርድ ምስ ጀመረ እቲ ዓብዪ ሃንደበታዊ ምውዳቕ ምስ ኣጋጠመ ነፍሲ ቀቲሉ ምክንያቱ ድኻ ኸውን እዩ ናብ ዚሮ እዩ ተመሊሱ ተዲኹምኒ ኢቨን ናብ ዚሮ ዘይኮነ ኔጌቲቭ እውን ከዓ ትኽእል እዩ ምክንያቱ ተለቂሕካ ኢንቨስት ጌርካ እንተነርካ እቲ ባንኪ ለቃሕካ ክትከፍል ክፅበየካ እዩ እቲ ገዚእካዮ ዝነበርካ ቫልዩ ናቱ ካብቲ ንስኻ ሚኒማም ጌርካዮ ዝነበርካ ንታሕቲ እንተኸይዱ እቲ ክሳራታት ክኽፀወረ ተዘይክኢልካ ናብ ዜሮ ዘይኮንካ ናብ ኔጌቲቭ ኢኻ ክትኣቱ ኔጌቲቭ ተኣቲኻ ድማ እንታይ ክትገብር መጀመርያ ዕዳኻ ክሽፍን ኣለካ ወላ ሲክረት ናይ ኢንቨስትመንት እንተለካ መጀመርያ እቲ ዕዳኻ ኢኻ ክትከፍል ዘለካ ካበይ ምፂኻ ኢኻ ክትከፍሎ እቲ ዕዳ ሸቂልካ ኢኻ ተምፅእ ዘለካ ገንዘብ ኦኬ ሸምጢትካ ተምፅኦን ኢኻ ስለዚ ዜሮ ኮይንካ ንክትነብር ስለዘይከኣል ነብሲ ቀቲሉ ኣብ ፈራሪ ናቱ ኣብ ላምቦርጊኒ ፈራሪ ነብሲ ቀቲሉ ኣብ መይቱ ፀኒሑ እንታይ ማለት እዩ ዘረባ እዚ ምዝያ ናይ ዩክሬን ምስ ናይ ኣሜሪካ እንተተሓሒዝካያ ኣሜሪካ ኩሉ ዘበና ወይ ዝሓለፈ 80 ዓመት ብውሕዱ 100 ዓመት እውን ልዕሊ እዩ ኣነ ቁፅሪ ሓደ መወዳድርቲ የብለይን ኩሉ ዝኽእል እየ ምሳይ ዝዳፈር ድማ የለን ኢሎም ኣሚኖም እዮም ሃንደበት ነገራት ኩሉ ፋሕ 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 ክብሎም ይጅምር ኣሎ እጂ እዚ ስዕረት እዚ ክቕበልዎ ይክእሉን እዮም ተርዲኹም እዚ ስዕረት እዚ ተቐቢሎም ክኸዱ ከቢድ እዩ ስለንታይ ገብሩ ኣለዎም ነቲ ስዕረት ንኸይቅበሉ ብገለ መንገዲ ገይሮም ነቲ ኩናት ክውድዎ ክእሉ ኣሎ ሜይቢ ኒውክለር ጌርካ ክኸውን ክእል ፀገም ግን ራሽያ እውን ክንዶም ዘለዎም እዩ ስለዚ ንራሽያ ብኒውክለር ገይሮም ስዒሮም ንሳቶም ፅቡቅ ክነብርሉ ዝኽእሉ ኣጋጣሚ ክህሉ ኣይኮነን ተለኻኺብና ክንጠፍእ ተደይ ኮይኑ እዚያ ያታ ጉዳይ ኣብ መወዳእታ ዝዛረብ ዘሎ ድማ ስቕ ኢሉ ዘጋነን ወይ ከዓ ዘየለ ዝዛረብ ኣይኮነን ፕሮፌሰር ጆን መርሻይመር እዩ ሓደ ካብቶም ብሓቂ ዲስቲንጉሽድ ስኮለርስ ኣብ ዝዋና ነቲ ኩነታት ናይ ራሽያ ብፍላይ ድማ ንዓመታት ዝፀሓፈሉ ጉዳይ ናይ እስራኤል ንዓመታት ዝፀሓፈሉን ዝተመራመረሉን ሰብ እዩ ስለዚ እዚ ጉዳይ እዚ ናብ ከምዚ ደረጃ ክበፅሕ ከም ዝኽእል ገምጋም ናይ ብዙሓት እዩ ብዙሓት ሰባት ዝግምግምዎ ዝነበሩ እዩ ምክንያቱ ስቕ ኢሎም ስዕረቶም ክቕበሉ ከም ዘይክእሉን ኣብ ገለ ፖይንት እቲ ስዕረት ልዕሊ ዓቕሞም ክኸውን ምስ ጀመረ ሓደጋ ክገብሩ ክፍትኑ ከም ዝኽእሉ ንፈልጥ ነርና ኢና ጅቲ ራሽያ ዝበሃል ዩክሬን ዝበሃል እናተሳዕረ ይኸይድ ከም ዘሎን ድሮ እቲ ኣብ ታሕተዋይ ዘሎ ቻርት እንድሕር ትሪእዎ ኣለኹም ነታ ብላክሲ ክልኩትዋ ይፍትኑ ከም ዘለዉ ነቲ ባሕሪ ክዓፅዎ ብታሕቲ ድሮ ነቲ ወደባት ናይ ዩክሬን ከም ዘይጥቀምዎ ገይሮሞም ኣለዉ ራሽያ ሕጂ ድማ መሊሶም ክበትክዎ ይደልዩ ኣለዎ ካብቲ ላንድ ሎክት ሃገር ክገብርዋ ንዩክሬን እዩ ትበደብ ዘሎ እዚ ድማ ዘይከኣል ኮይኑ የለን ምዚ ሕጂ ዝገብርዎ ዘሎ ገጅፍ ደብዳብን መጥቃዕትን እዚ ኣይከኣልኒ ኢልካ ክትዛረበሉ ትኽእል ኣርእስቲ ይኮነን ኩሉ እዚ ኣብ ግምት ኢቲኻ እቲ ኩነታት ክሳዕ ክንደይ ከቢድ ክኸውን ከም ዝኽእል ምግማት የድሊ ናው we have said enough about this situation እዚ ጥራይ እንተዝኸውን ነይሩ እቲ ጉዳይ it could be okay fine ድሓን ገለ ኢልና መሰገርና but there are many there is another theater ካልእ ከቢድ ቲያትር ኣሎ መዓት ብድሆታት ድማ ሒዙ ዝኸይድ ዘሎ ንቐይር ናብኡ News alert. President Trump is expected to return to the White House within the next few hours as he reportedly says we are, quote, only semi-negotiating with Iran. This comes as Prime Minister Benjamin Netanyahu says Israel will not accept the Trump-backed 15-point Gaza peace plan from a nuclear deal with Iran if he can fully reopen the Strait of Hormuz. And the president thinks Iran would not be able to rebuild its nuclear program while he's in office. But members of the administration are still worried. ከምዚ ትሪእዎ ዘለኹም ኣብዚ እውን ካልእ ኣገዳሲ ነጥቢ ከም ዘሎ ኢና ንርኢ ዘለና እዚ ኣገዳሲ ነጥቢ ዝበሃል ዘሎ ድማ እዚ እውን ነብሱ ዝኻለ ኣገዳሲ ኣርእስቲ እዩ ዶናልድ ትራምፕ ኣብ ኢራን ዝኽተሎ ዘሎ መንገዲ The Iranian regime is weaker than it has been in 47 years. The infliction of ሕጂ እንታይ እዩ ዶናልድ ትራምፕ ካብዚ ኩነታት እዚ ሓንቲ ናበይ ከዝልቕ ይደሊ ኣሎ ባህል ኣሎ እቲ ኩነታት ናይ ምስ ኢራን ዝኸይድ ዘሎ ኣዝዩ ከቢድን ሓደገኛ እናኾነ ይኸይድ ስለ ዘሎ ሜይቢ ነቲ ናይ ኒውክለር ዲል ምስ ራሽያ ዝግበር ምስ ኢራን ዝግበር ዘሎ ነቲ ሕፅረት ኒውክለር ናትኩም ኣረክቡ ዶ ገለ ዶ ድብሎም ዝነበረ ክገድፎ ይደሊ ኣሎ ባህል ኣሎ ክገድፎ ይደሊ ኣሎ እቲ ናይ ኒውክለር ዲቤት ክገድፎ ምክንያቱ ንኩሉ ነገር ንኢራን ከፍትሓ ጠጠው ከብላ ከም ዘይክእል ይርድኦ ስለ ዘሎ so is he going to do this I don't know but there is a good chance ነቲ ኩነታት እናኸበደ ይኸይድ ስለ ዘሎ ንሱ ዘዋፅኦ ካልእ መንገዲ ክደልክ ከም ዝኽእል ፍሉጥ እዩ
ናይ ብሓቂ ግን እቲ ኩነታት ኣብ መንጎ እዚኦም ሃገራት ዘሎ ማራ እናገደደ ይኸይድ ከም ዘሎን ኢራን ድማ ነቲ ኩነታቱ መዝሚዛቶ ስለ ዘላ ፅቡቅ ጌራ ተሃርሞን ፅቡቅ ጌራ ተኣስሮ ከም ዘላን እዩ ዝንገር ዘሎ ኩሉ እዚ ንሪኦ ዘለና ድማ ንሓደ ሓይሊ ዝበለፀ ዕድል ዝፈጥር ዘሎ እዮም ዝብሉ and that is China ዝበሃል ሃገር is becoming more powerful because America is distracted with so many other issues. Beneficial is China. Beijing did not have to fire a shot, spend vast sums, or use up political capital, but it has gained more from this crisis than any other in 3 decades. The war accelerated 3 of China's long-held goals: a Middle East less dependent on America, a world more dependent on critical Chinese technology, and a reputation for Beijing as a serious and steady world power. So, ከም ትሪእዎ ዘለኹም ኩናት ናይ ኢራን እያ ተዓዊታ ወፂኣ ገለ ኢና ኢልና ንዛረብ ግን ኢራን ኣይኮነትን ተዓዊታ እዮም ዝብሉ መንዳ ቻይና እያ ተዓዊታ ኩናት ናይ ኢራን ዋላ ኩናት ናይ ዩክሬን እውን ክልቲኡ ኩናት ንቻይና እዩ ዝዕወት ዘሎ እዩ ዝበሃል እዚ ድማ ምስጢር ኣይኮነን ኢሌት ናይ ኣሜሪካ ትሪእዎም ኣለኹም ዓይኖም ደም መሊእዎም ከሎ ዝዛረብዎ ዘለው እዩ ደም መሊእዎም ዶናልድ ትራምፕ ዝገብሮ ዘሎ ነቶም ኢሌት ናይ ኣሜሪካ ሕቆም ይሰይርዎም ዘሎ ስለምንታይ ኢሌት ናይ ኣሜሪካ ትሕቲ ቻይና ክኾኑ ድሌቶም ኣይኮነን እንተኾነ ፖሊሲ ናትካ ትሕቲ ልዕሊ ሰብ ክገብረካ ይኽእል ትሕቲ ሰብ ክገብረካ ይኽእል and there is nothing ኣብዚያ ኩነታት እዚኣ ገይሮም ክቕይርዎ ዝኽእሉ በቋራጭ ክኽድዎ ዝኽእሉ ገለ ነገር ክፈጥርዎ ዝኽእሉ የለን እዮም ዝብሉ ዘሎ በዓላቶም ዝመረፅዎ መንገዲ ንድሕሪት ይወልሶም ኣሎ በዓላቶም ዝመረፅዎ መንገዲ ትሕቲ ሰብ ይገብሮም ኣሎ ትሕቲ ቻይና ባ ይገብሮም ኣሎ ሕጂ ቻይና goals accelerated by Iran war እንታይ ያጋጥሙ ዘሎ ሰለስተ ነጥብታት ጠቅስ ሚድል ኢስት less dependent on America ማእከላይ ምብራቅ ኣብ ኣሜሪካ ዝነበረ ተፀጋዕነት እናጎደለ ዝኸይድ ዘሎ ኣሜሪካ ኣገዳስና ንማእከላይ ምብራቅ እናጎደለ ይኸይድ ኣሎ ሃገራት ኸሊጅ ብዓብዩ ድማ እናንቆልቆለ ዝኸይድ ዘሎ ተደላይነት ናይ ኣሜሪካን ኣገዳስነት ናይ ኣሜሪካን ሓደ ካልኣይ a world more dependent on critical Chinese tech ዓለምና ብዝያዳ ኣብ ናይ ቻይና ቴክኖሎጂ ከተተኩርን ናይ ቻይና ቴክኖሎጂ ድማ ተኣገዳሲ ቴክኖሎጂ ንመነባብሮ ንደይ ቱ ደይ ኣክቲቪቲ ንመዓልታዊ ሂወት ዝጥቀምሉ ናይ ኣብዚ ምዕራባዊ ዓለም ዘለና ኮይኑ ኣሎ ማለት እዩ እዚ እንታይ እዩ ንኣሜሪካ ካልእ ተወሳኺ ከቢድ ፅፍዒት ማለት እዩ ሳልሳይ reputation for Beijing as a serious steady power እዚ ድማ ሓደ reputation ወይ እውን ዝና ንቤጂንግ እቲ ናይ ቻይና ንቻይና ሓደ ኣብዘይ ጉዳዩ ዘይኣቱ ኣብዘይ ሽግሩ ዘይኣቱ ሲሪየስ ዝኾነ ነገራት ብዕቱብ ዝሕዞም ከምኡ ድማ ፕሪዲክት ክትገብሮ ትኽእል ስቲዲ ከምዚ እንተይለየ ከም ዝኽበኒ እዚ እንተይለየ ዝኽብለኒ ክትብሎ ትኽእል እምበር ሃንደበት ንግሆ ተንስዩ ብትዊተር ገይሩ ከጥፋእካ ክብለካ ክፀንሕ ዝኽእል ወይ እውን ኣጊደካ ኣለኹ ክብለካ ክፀንሕ ዝኽእል ወይ እውን ክልኩተካ ክብለካ ክፀንሕ ዝኽእል ኣይኮነን ስለዚ ፒፕል ሃገራት ብፍላይ they won't have a predictable partner predictable ማለት ክትግምቶ ትኽእል ኣነ ምሳኻ ተሰማሚዐ ኣለኹ ኢለ ሎሚ ተደጊሰ ፅባሕ ንጎ ተቐይሮ ክፀንሓኒ ይክእልኒ ኤሮፓ ንጎ ምሸት ብዶናልድ ትራምፕ ብትዊተር ናይ ዶናልድ ትራምፕ ፖሊሲ ዝቕበሉ ዘለው nobody wants that ኣማራጭ ስለ ተረኺቡ ሰብ ዝኾነ ሃገር ብከምዚ ዓይነት እናተዋረደ ክነብር ኣይደልን እዩ so this is going to be another fundamental ነቲ መድረኽ ናይ ዓለምና ክቕይር ዝኽእልን ክቕልስ ዝኽእልን ምስ ግዜ ክንደይ ግዜ ክወስደሉ እዩ እዚ ነገራት ንኽቕየር ግዜ ክወስደሉ ብርግፅ ግዜ ክወስድ እዩ ሃንደበት ክኸውን ዝኽእል ኣብ ቀረባ ግዜ ክኸውን ዝኽእል ኢልና ክንዛረባ ይንኽእልና ግን ኣይከውን እዩ ሓደ ነገር ከይተቐየረ ንሓዋሩ ክነብር ኢሉ ዝግምት ሰብ ግን የለን ንስማዕዮም these are elite media personality Beijing has not tried to replace Washington as the Middle East's military guarantor. That would require expensive commitments. Its aim has been simpler and more subtle. Get Gulf states to detach somewhat from the American orbit. Donald Trump is doing much of that work for Xi Jinping. Yeah, I mean, America ነዘን ሃገራት ኸሊጅ ብዝተፈላለየ መዕለቢ እናገበረ ብዝተፈላለየ ምክንያታት ኣሜሪካ ነዘን ሃገራት ኸሊጅ ትገብሮ ዘላ ጉዳይ እንተሪኢኻዮ እንታይ ክፈጥር እዩ ነፍሱ ዝኻለ ለውጢ ከምፅእ ምዃኑ ፍሉጥ እዩ እዚ ድማ መርኣያ ናይዚ ሕጂ ንሪኦ ዘለና ዝግበር ዘሎ ልፍንቲ ዝግበር ዘሎ ምሕዝነታት ዝግበር ዘሎ ሽርክነታት ኩሉ እዚ ትርጉም ዘለዎ እዮም ዝብሉ ዘለዉ ካብ ዜሮ ዝተበገሰ ኣይኮነን እዛ ርእሲ እዚኣ ክመለሳ እያ ቢካዝ there is a very important aspect to it መጀመርያ ናብ ኢራን ሽፍት ክንገብር ቢካዝ ኢራን ሓደ ንነዊሕ እዋን እብጥ ኢሉ ዝነበረ ሓበሬታ ክወፅእ ጀሚሩ ኣሎ what it is ከረየኩም እየ ሕጂ
Iranian media released a video showing the supreme leader teaching a jurisprudence class. Its date and location have not been provided. Well, earlier on Sunday, Iran made a significant change to its national security establishment. Supreme Leader Mujtaba. So, ኣብዛት ሪዋ ዘሎም ዛ ስእሊ እዚኣ ሓዳሽ ስእሊ እያ ሓዳሽ ሱፕሪም ሊደር ምስ ካልኦት እናተዘራረበ ከሎ ስእሊ ወፅያ ኣላ እቲ ሱፕሪም ሊደር የለን መይትዩ ገለ ዝበሃል ዝነበረ ሓደ ካብቲ ዲባንክት ኮይኑ ዘሎ እዩ ዲስ ኢዝ አን ኢምፖርታንት ኢሜጅ ካበይ ቦታ ወፅያ ኣም ሹር ሲአይኤን ሞሳድን ቢዚ ኮይኖም ኣለው ዌር ዲድ ዲስ ካም ፍሮም እናበሉ ካበይ ከምፅዋ ካበይ ክፈጥርዋ ኢሎም ይጓዩ ከም ዘለዎ ፍሉጥ እዩ ዊ ዊል ሲ እንደገና ካልእ ኣብዚ ሓድሽ መራሒ መፅኡ ኣሎ እዚ ትሪእዎ ዘለኹም እዩ and this is going to be እዚኣ ትሪእዋ ዘለኹም ድማ ናይ ሴኪሪቲ ናሽናል ሴኪሪቲ ካውንስል ሓላፊ ኮይኑ ዘሎ እዩ ሱፕሪም ናሽናል ሴኪሪቲ ካውንስል ሓላፊ ኮይኑ ተመሪፁ ኣሎ ስለዚ ብካልእ ዘራርባ እስራኤል ኔክስት መጥቃዕቲ እንድሕር ገይራ ነዚ ታርጌት ክትገብሮ ከም ትኽእል ፍሉጥ እዩ ቅድሚኡ መን ነይሩ ኣብዚ እቲ ኣሊ ላርጃኒ ዝበሃል እዩ ነይሩ ስለዚ እዚ ጀነራል እዚ ሓላፊ ናይቲ ናሽናል ሴኪሪቲ ናይ ኢራን ኮይኑ ኣሎ ማለት እዩ ዓብዪ ስልጣን እዩ እዚ ስለዚ ከም ንሪኦ ዘለና ስልጣናቶምን ቦታታቶምን እናወሓሱን እናደላደሉን ይኸዱ ከም ዘለውን እዩ ዝንገር ዘሎ ስለዚ ብሓፈሻ እዚ ንሪኦ ዘለና ኩነታት ናበይ ገፁ ክኸይድ እዩ እንታይ ከጋጥም እዩ ኢራን ስለምንታይ ከምዚ ነገራት ይገብሩ ኣለዉ ንዝብል ኣብ ውብልቲ እስከ ገለ ካብቲ ዝበሃል ዘሎ ሕቶታት ክንሰምዕ 15 years. What does his appointment tell us about the direction that Iran's national security policy is taking? Adrian, the role that he's expected to be filling and playing a significant role because the body coordinates between different institutions in the country, specifically within this situation that the country has been experiencing, rounds of conflict with the United States. And he is bringing experience in the military as well as in economy and politics. So that's why they needed to have somebody who could somehow synchronize different bodies of the government. Politically, he is not that much different from his predecessor on security as well. So, but the role he can be playing domestically or being a balance. ከም ትሪእዎ ዘለኹም ማለት ወግዓዊ ስልጣን ስለተዋህበ እምበር ብቐደሙ እውን ዝፃወቶ ዝነበረ ተራዩ ግን ኣዝዩ ኣገዳሲ ተራዩ እቲ ሃገር ኣብ ከቢድ ዝኾነ ናይ ሃገራዊ ህላዊ ፈተና ኣጋጢምዋ ስለ ዘሎ ሓያላት ጀነራላት ሓያላት ወታደራውያን መራሕቲ ከምኡ ድማ ናይ ሴኪሪቲ መራሕቲ ኣብ ቦትኦም ሒዞም ስልጣኖም ኣብሒሶም ስርሖም ብወቅዕ ክሰርሑ እንተጀሚሮም ነቲ ዘሎ መኸተ ክሕይሉ ከም ዝኽእል እዩ ዝነገር ብሓፈሻ እዚ ንሪኦ ዘለና ኩነታት ንኢራን ቀሊል ኩነታት ኣይኮነን ብዓብዩ ግን እዚ ሕጂ ዘሎ ዝምዕብል ዘሎ ኣሜሪካ ኣብ ከቢድ ዝኾነ ናይ ድስቁልቁል ዝበለ ደረጃ ወዲቓ ዘላ ወይ ወሪዳቶ ዘላ እንታይ ክትገብር ትኽእል ናታ ምንቅስቃስ ኔክስ እንታይ ክኸውን ይኽእል እንታይ ስጉምቲ ክትወስድ ትኽእል ኩሉ እዚ ብዙሕ ሕቶታት ዘላዓል ዘሎ እዩ ብርግፅ ስቑኢላ ክትሪኦ ከም ዘይኮነት ኩልና ክንርድኦ ንኽእል እዩ እዚ ስቑኢላ ሓንቲ ከይገበረት ኢዳ ጣሚራ ክትጥምት ኣይትኽእልን እያ they're going to do something or at least they're going to try something እስራኤል ብፍላይ ድማ እስራኤል እቲ ኣሜሪካ ይሰምዖም ስለ ዘየለ ናቶም መንገዲ ክገብሩ ናቶም ጥበብ ክገብሩ ይሓስብ ኣለዉ I'm going to give you one example እስራኤል ኣብዚ ጉዳይ እዚ ኢዳ ጣሚራ ክትርኢ ከም ዘይኮነት ምክንያቱ ዶናልድ ትራምፕ ንዓበና የለን ይጣልመና ኣሎ ዝብል እምነት ስለ ዘለዎ listen to this one now Netanyahu all the way we can say what that is all about and I'm not even sure that way would be effective but they would certainly set a new parameter for the world being the second country in the world to use nuclear. If there's enough pushback in the US, and I'm going to talk about what some generals are telling Trump behind the scenes, if the US decides not to join Israel, could Israel do it anyway? I don't think so. I mean, the days of 100-plane strikes are extremely limited, if not knocked out completely because of their JP4, JP5. تزرب ዘሎ ኣብዚ እንታይ እዩ እስራኤል እንታይ ክትገብር ትኽእል ኣብዚ ሕጂ ዘለናዮ ጉዳይ እስራኤል ሱቕ ኢላ ትርኢ ትኸውን ነዚ ሕጂ ኣጋጢሙ ዘሎ ኩነታት ሓንቲ ከይገበረት ዶ ሱቕ ትብል ብሓፈሻ ንዶናልድ ትራምፕ ሒዛቶ ከም ዘላ ዝዝረብ ዘረባ ኣሎ ኩሉ ግዜ እስራኤል ንዶናልድ ትራምፕ ተቆፃፂራቶ እያ ዘላ ስለዚ እንድሕሪ ዶናልድ ትራምፕ ብዝኾነ ይኹን ምክንያት እምቢ ኣብቲ ትደልይዎ ዘለኹም ኣይከይድኒ እየ ክብል ጀሚሩ ኩናት ናብ ኢራን ጠቕላላ ኣይከይድኒ እየ ክብሎም ጀሚሩ ደን እንታይ ክገብሩ ይኽእሉ እዮም እዩ ዝበሃል ዘሎ እስራኤል ባዕልና ስጉምቲ ክንወስድ ኢና ይብሉ ኣለዉ ይኽእሉ ዶ ኸ ባዕሎም ንበይኖም ከይዶም ስጉምቲ ክወስዱ ይኽእሉ ዶ ንዝብል ኣይክእሉን እዮም ክበሃል ኣይከኣልኒ ግን ኣዝዩ ከቢድ እዩ ንዕኦም ኣዝዩ ከቢድ ንዕኦም ምክንያቱ ሓደ
أتي مكلخالنا أمريكا سيستماتيكال إيران كسع كندك تحسيو جميرات نحسيت تومس يعني را أبي راغز نبرة مكلخالنا أمريكا باتريوت ميسايل سناتو حيزو كاب تعدي يوصي خمسة ليس نقرزلو أبي جوردان زلون عمو هاقودل كم يقدر كم زلو تذكر كوينو أب كويت زلو كويت كم زحسب زلو أب بحرين زلو أبي تقوديو كم زلون أبتم كارو تقرأ زلون بعبد الرجع تتنكيف خمسة ليس نقر سلزي إسرائيل بقى تمس إيران كتواقع تخينا من علبات نيوكلير كتكم تدي كوينو مبزعتهم كم زبلوه بكونفنشنال كوينات ني إسرائيل ني إيران كتهرمات خليا جن إيران ياخذ تخليهم زبلو معناته إسرائيل نفرت العلاج كتكوز الله مبزعتك زي معناته تتامهك ميسايل زبال تودي له بتتامهك ميسايل دمان ني إيران كم تزدل عبها قرسلو زغنك تحسيو تخلينا بقمت قالوا إيران عبيت ميسايلات ناتو تارجت ناتو ناب إسرائيل ترى يخبر إسرائيل بعلو أتي مكلاخل ميسايلات ناتو تداخيمو خمزولين قري سلازي إسرائيل كتكع خلي إيران كلها كتتكع سلازي غونت اتمت كعتنا كلت يوم نمن زيادة يحمم دحريجكا إسرائيل زيادة تقدر معناته إسرائيل نشته هاجريا بس بد ما تجاقا يزنبر وطبعا تومكا أزي سوفستيكيت سلازي غونة قالن تحريمكا نايم اللي بعن زيادة ناي مسفف عن قدام له طبعا زاسي إسرائيل زيادة كتكع كحمم ما يخلي وخالا زراربا أب إيران زي تهرم نجار يلن من الوقت وحدات ناي إنرجي فاسيلتي باور بلانت سجلهم كهرم زغلهم برنت وتهدروا عقمي كفر الرزغل فلي بوتا كهرم زغل يلن إسرائيل هريماسي أبحث يرجع زي كتك يروح تغل نجار يلن أمريكاون يلن بقمت قالوا إيران إسرائيل أزب يغزح ما نجارات كتهرم تغلي سلزي أتكوينات أبزونا تكيلا كما يزبل مودة إسرائيل ولكن جمرة تغلمبر زيادة تكوينات مليسو نعايك حمم زغلي بلال. They simply don't have the jet fuel. Second, they don't have the defense mechanisms to take care of what, if they started something, it wouldn't be a nanosecond later that the very best ballistic missiles from Iran with the most powerful warheads, the most powerful countermeasures, and the fastest speed, think Mach 5 plus, would begin to impact Tel Aviv and Haifa and elsewhere in Israel. So, I mean, you wouldn't even get your planes off the ground probably before the first ballistic missiles began to hit. That's how good Iran's intelligence is. And they have better intelligence now than the Israelis do. I know that sounds funny, but it's partly because. Yeah, تنبلات أنا هنا بحفشة كلها عن طريقها أبزق دايزي من زيادة كسيقل نحريلك إسرائيل يكتسى ولا كإسرائيل كتحرمن أبتزد لبوتا كيدا شجر كتفتر انتخل انتخونت بحفشة إسرائيل أبزق دايزي زيادة كتسى دحر إسرائيل دما إمارات يكتسى معناته تا أنكو مس أمريكا نخيسات ريفاز اللافت كبابي إماراتيا ني إيران سن إسرائيل زيارة كتحرم تديكي لا وين تدي سليتوا نتسترف حيلا أب إمارات كتوصهم تغل فلوتيو نتن كالوتهم كتقد فنيا يبلي اللغون معناته كلها تنتناقرات خلج ولا قاتي أغمي ويكا ملو أتوكروناتو مفلالن تقوني إمارات ملو بملو مس إسرائيل مس إمارات مس أمريكان يزالك سافجي أب أنا خيسها ولا كان إيران بتحرم جارجا مسوم كسر جنزب تخفل كم زلاز نقر بحال زربان تلو زيادة they are betting on America and Israel سعود عرب منقو يزلو ولا كم أمريكا ركبوا كم زلو أنت ترى زي لين كانوا زقبروا مس باكستان تركن نفسه زخالة كاب أمريكا بأمريكا ترى عجيب خمسة لك هذا من قدك فترة دليل عمان لسر تحد بلا درجة كتب تغل مس إيران منذ زرارب زلو يابز قدينا هرمز مالتي العراق درجة كأمريكا أوروبا اللي يدلله and then you can see من بعد قطر قلم له ولا من أمريكا ركب كلهم خلق ستيل مس إيران كاك زرار بز دليل كل زي طريقة يو كنتات كميلويك عير كم زلوا لما جزاب يحق زكاة نغطر كله بزعبات هالدراهم بعلتات كخضري. In Iran, the Iranians are refusing to reopen the Strait of Hormuz. I'm joined now by former Trump Defense Secretary Mark Esper. So, Secretary Esper, let me start right there. I mean, the president told the world just a few days ago that the Strait of Hormuz was about to be completely open within 24 hours, and the Iranians are now saying it will never be open unless America meets a long list of demands. Yeah, كم تري وزن لهم دونالد ترامب كل نجار كسلت كم زخلن كالرقم زخلن يزارب نيرو انت راخاجن كم تسوز بالون كم تنسوز حسبون ديكونه إيران بفتهم كل نجار عبزي زخونه يكون كفتح يزب لكم زلوا حساوي لخبات انت رايمر كم زبحال يلا انت بلا الله يبلا له حجي انت يك خون زخلت قداي مالتي تكونتات زك عيروا له مغنيات من قد اللودي ويس كوميلي كقتل دونالد ترامب زبلا زلوا
قطالي حسكم زلون رينا جن بحسي خاطر هيك كل خد كيرات خلدو بحسوت راي كله تغيرن كستخاخلن يخلديو. Right. Yes, they put forward this agreement, Jonathan. Apparently, they had been talking for a week or so with Oman about opening up a northern route into the Gulf and a southern route out of the Gulf along Oman that they both would control or administer. Unclear what that means, but now we know that while that agreement sits on a precipice, they put forward demands of the United States, which frankly are ridiculous and should be rejected out of hand. Demands such as the withdrawal of all U.S. forces from the region, reimbursement for the costs of the war. The fact that we would end our blockade, we would end sanctions. So it's gone beyond the pale. But what it tells you is two things, Jonathan. First of all, they haven't apparently left any room for negotiation. بحفجة تزرباناتون تريغمو تيتقلباتناتهم كون زي بلون أمريكا تقليلكم وصخاب زدو خمزدو كمزدو زبلو زلوسي كون زي كلي بلالو كون يغل دا يكلن كالا رستيو but they can do this and there is no much you can do. إيراناويان زبلو زلو كبتص هيخلدو هيكلندو حلم ديو فانتازي ديو قال ملك كالا رستيسو but إيراناويان زبلو زلو كقبرو زخولون زواج أمن من قديم زنقر زلو ساتهم بتدقاقامي أب كبابينا أمريكا كساب زلا سلام يبلنا رقات يبلنا سلازا أمريكا خابز كبابينا تقليلا كتوص كتكلالوا كابز كبابينا كتكلالوا وتدرا عمناتا أبزا فينش أنا تقتيرو خلون أنا زواج أنان سلام زبنا قداء يكونني بلو بتخالل بزحت كحسا كوهابون كمزلو نايتو كله كينا تريدو ومزلو كحسا كوهابون كمزلو زي أبتي أمو يوين زنبري زي تقداينا كحسا كم زي رسعو زلو يوم زنقر زلو وشمت ناي حرمز زما مس أمريكا زتحاز كونتات كلوا كم زي كونه أمونغو تنكلتين هجرات زتعرف قونن أمونغو تنكلتين هجرات راينا بلنا دما كاوز في الله إيران زيادة دومينيانت رول كتصاوت كم زلوا كتصاوت مخانا أبتبوتاتي ينقرالو مالتي سلازي كل زن ريو زلنا نسمع زلنا دونالد ترامب بتكون كم تنسوز دليون نسوز بوغون نسوز حسبون كم زي كونه برهيلو لابز قدايزي and at the end of the day فتيخادو نقص مرقي فتيخادو خين كان زخد قبره دلو منو خازلو بحيلو كوي بحيلو قبرو وصلو زغلو وتدراو كل صمناتهم يفقد لهم سلو زلو عقم سلو زلوهم كقبرون كدمعون سلو زغلو إذا قداي زي تبتي حلا جينا زي كتير تخلط خين كعقم تلكا غفريتيا كتكا بعمها قبرايا تزي اللي دما منين زبحال يلن إنا نرزلنا تزي this is going to be very very interesting مسجزينا غزلنا خنرينا قليل زي كوني أرس دما كون كم يمزون قرزلو قد ما تنهجرات خليج كالا أماراتي الرأيين سلزي اللي أبعت رأيهم كعلب زغلو كالا أماراتي كالا أمريكا وحسنات ملو سلزي هبوم زلو كالا أماراتي سات كتمتو تقدروا خمس غلو ردلو. He some days is very optimistic about our prospects of winning the war. Other days, he and his advisors are very pessimistic. They're just sort of all over the place, and it's very hard to make sense of exactly what's going on. And I think the same thing is true with regard to the Ukrainians. There's no question that, number one, the Ukrainians have to spin a positive message to keep their own troops fighting. You remember, only about 25% of the Ukrainian population wants to continue this war. This war is no longer popular in Ukraine. Roughly 1/4 of the people want to continue the fight. The rest want to. So, كم ذات رواز اللهم يا دونالد ترامب confused يخين زلوا مهنياتو أب كله جيجا سلين جيجا تثبيتاتن جيجا حساباتن كم زلوا بزي خطري أب يوكرين انتخونه تكوينات كغصلن أب عوض كبتصحن أيكلني مهنياتو حدا تكوينات بحزب دقة فيه بلون وتهدروا عقمنا يتهجرون أبصبق كنتات يلن كله دما تمكل خال عقمنا تدما زد الله حاجة زي وهابهم سلزي اللي أب ما أقدر الجايزة خير زلوا يبلو كله دما كابو وتعين رياز زبها زلوا دما أب كنتاتنا إيران من تقول تمسها سالي دونالد ترامب راي كسلت أزغل أبز قدايزي يلن أمريكا جيراوي وسيقاوي كيدا خد قبرة تخل نجار يلن سلزي أمان كراغرو خمزلو يمزنا كرونا زلو I think this is going to be أمريكا بزوح تزاربالا بزوح نجاراتي هوتاتالو بزوح حتوتاتي زربالو جن I don't think they see صبغ زخنا مرات يتازلو. And right now that pressure may be pushing Washington towards one. A willingness to loosen its grip on one of its biggest demands. But Iran does not seem to feel the same pressure to compromise, as a critical waterway remains caught in the middle. President Donald Trump is reportedly ready to end the West Asia conflict without a deal on Iran's nuclear program. But he wants Iran to fully reopen the Strait of Hormuz first. The Wall Street زيادة زرباب تتقاقمون أنتبهون تقصى بليانيرة دونالد ترامب
ወሽመጥ ሕርሙዝ ካብቲ ናይ ኢራን ኒኩለር ጉዳይ ዝያዳ የገብሰሎ ግዳ ሓቂ yes that's the most important ኒኩለር ናይ ኢራን ቀሲሉ ክግበር ዝኽእል እዩ ስናት ክሳዕ ክንዱ ኒኩለር ተገለ ድናበለ ድራማ ዝገብርዎ ዘሎ ናይ እስራኤል እምበር ንዓለምና ዘገድስ ኣብዚ እዋን እዚ ወሽመጥ ሕርሙዝ እዩ ነዳድን ተወፅዩ ቁጠባ ናይ ዓለም ክረጋጋእ ዝኽእል ስለዚ ዶናልድ ትራምፕ ፅቡቅ ኣማኸርቲ ተረኺቦም እቲ ጉዳይ ናይ ኒኩለር ቀሲሉ ክዛተየሉ ይኽእል እዩ ብዝተኻለ መንገዲ ተረዳድዩ ወሽመጥ ሕርሙዝ ክኽፈተሉ ዝኽእል መንገዲ ክፈጥር ክኽእል ኣለዎ if he doesn't do that ንዓ ክገብር ተዘኪሉ ኩነታት ናይ ቁጠባ ዓለም ከቢድ ክኸውን ከም ዝኾነ ርድኡ እዩ ስለዚ again ኩሉ እቲ ንሪኦን ንሰምዖን ዘለና ኩነታት ናበይ ገፁ ክወስድ እዩ እንታይ ክፈጥር እዩ እንታይ ክኸውን እዩ ግዜ ዝግደፍ ኮይኑ ከቢድ ዝኾነ መድረክ ከም ዘሎን ዶናልድ ትራምፕ ድማ ንመዋፅኦ ክንደይ ነገራት ለውጥ ገይሩሎ ሬጂም ቼንጅ እናበሉ ዝተበገሱ ተሪፉ ከምዚ ዝብልዎ ዝነበሩ ተሪፉ ናብዚ ክንከይድና ዝብልዎ ዝነበሩ ተሪፉ they have changed so many things so far ስለምንታይ ኩሉ ኩነታት ባዕሎም ክገብርዎን ከተግብርዎን ኣብ ዘይክልሉ ደረጃ ዝበፅሑ መንገድኻ ምቕያር ፅቡቅ እዩ ክንደይ ግዜ ተቐይሰልኩም ኣለኹ ኣብዚ ዶናልድ ትራምፕ ከም ዝደለኻ ክትነቕፎ ትኽእል ኢኻ ስዕረቱ ዝቕበል ሰብ ግን ስዒረ እናበልኩ ተዓዊተ እናበለ ተሳዒሩ ይወፅእ መንገዲ ዝቕይር እዩ ንስኻ ፅላእ ስዕረቱ ዘይቅበል ኣብ ጉድጓድ ኣትዩ ከሎ ጥፍኣት እናረኣየ ከሎ ኣንነት ተሰሚዕዎ መሊሱ ናብ ደልሃመት ዝኸይድ መሊሱ ናብ ጥፍኣት ዝኸይድ ነዚ ፅላእ እምበር ነገራት ምስ መረረቶ ምስ ተሳዕረ ወይ ምስ ተፀፍዐ ዎ ስዒረ ኢሉ ሓሲቡ ኣፉ ሸተት ኢሉ ዝወፅእ ፅቡቅ እዩ ዶናልድ ትራምፕ ክንደይ ግዜ ርኢና ኣሎ ብዛ ዓመትን ፈርቓን ምስ ቻይና ዝገበሮ ታሪፍ ተፀፋፊዑ ቤላ ጌራ ምስ ፀፋፍዓቶ እንታይ ገይሩ ሸፈፍ ኢሉ ካብ 250 ዶ 70% ዶ 80% ዶ 200% ዶ ክብል ፀኒሑ ኣብ 10% ገዲሉ እጂ እንታይ ማለት እዩ ዶናልድ ትራምፕ ነገር ክትከርር ከላ ምስቲ ኩሉ ኣንነቱን ትዕቢቱን ናርሲሲስት ምዃኑን ግን ኩነታት ርዩ ከዝልቕ ይፍትን እዩ እጂ እውን ትሪእዎ ኣለኹም ኣብዛ ጉዳይ ናይ ኢራን ኩለን ተንቅድመ ኩነታት ናቱ ብዘይ ስርዓት ብዘይ አንኮንዲሽናል ሳረንደር ብዘይ ቅድመ ኩነት ክትማረኹለኩም ዝብሎም ዝነበረ ንሱ ተሪፉ ረጂም ቼንጅ ዶ ገሎ ዶ ተሪፉ እቲ ኒኩለር ተሪፋቶ ነይራ ሳውን ተሪፋ ሕጂ ከትርፋ ይሓስብ ከም ዘሎ ስለዚ that's why እስራኤል በይኖም መጥቃዕቲ ክገብሩ ይደልዩ ኣለዉ ኢላ ብተቕድሚት ኣምሲልኩ ዘነ that's why እቲ ኩነታት ናብ ካልእ ገፁ ዝኸይድ ዘሎ ዝበሃል ዘሎ እዚኣ ካብ ኮነት ናይ መወዳእታ በዚ ናይ ሃገራት ክልጅ መጻኢ ናቶም እንታይ ክኸውን እዩ security guarantor for the Gulf nations. Now faced with American unreliability and a war with Iran, Gulf nations are looking for other ways to protect themselves. On Friday in Mecca, Saudi Arabia signed a NATO-style mutual defense pact with Pakistan and Turkey. I'm back with Tariq Masood and Danny Centronowitz. Danny, what did you make of this pact? And it does feel like you're now seeing a very clear division. The UAE is backing a kind of Israel-American hardline against Iran, and the Saudis seem to be trying to make, have at least good talks with Iran, and at the same time banding with countries like Turkey, Pakistan, and even Qatar, who were their once enemy, for this more balanced approach where they're saying we're talking to all sides. ኣብዚ ሓንቲ ንሪኣ ዘለና እዛ ዘርየኩም ፀንሐ እዛ ዲል እዚያሲ I don't know ፖለቲካዊ ዲል እንዲ ዝበሃል ዘሎ ግን ብጣዕሚ ካብ መጠን ንላዕሊ ኣቴንሽን ይረኪቡ ዘሎ ካብ መጠን ንላዕሊ እዚ ብብዙሕ መንገዲ ድማ እዩ ዝትርጎም ዘሎ ምናልባት ዘረባ መብዝሑ እውን ዕንቅፋት ክመፅእ ከም ዝኽእል ካብዚ ኢኻ ትግምት ሰለስቲኦም ሃገራት መሻርክቲ ናይ ኣሜሪካ እያ ኣብ ምስ ኣሜሪካ ብፍላይ ትርኩሲ ኣብ ኔቶ እውን ዘሎ እንተኮይኑ ንምንታይ እንታይ ኣድልዮ እዚ ጉዳይ እዚ ይበሃል ኣሎ እቲ ዝዓበየ ሴኪሪቲ ጋራንቲ ዝበሃል ኔቶ እዩ ኣብ ኔቶ እናሃለዎ ከሎሲ እንታይ የድልዮ እዚ ንዝብል ኦፍኮርስ ሰለስቲኦም ዓበይቲ እስላማውያን ሃገራት ምስ ምዃኖም ኢንፋክት እስራኤላውያን ከመይ ገይሮም ይገልፅዎ ነዚ እንተትሪእዎ this is why ዓበይ ኣቴንሽን ዝረክብ ዘሎ because Israel is seeing this something difficult. Powerful Muslim majority nation. Now, 3 of the most powerful Muslim majority nations in the world have just signed a mutual defense pact, and the timing could not be more loaded. Saudi Arabia, Turkey, and Pakistan came together in Mecca, which is Islam's holiest city, to sign an agreement stating that an attack on any one of them will be treated as an attack on all 3. Together, they bring NATO's second largest military, a nuclear arsenal, and the world's largest oil reserves to the table. And they say that this move is not aimed at Iran, but the Islamic Republic is almost certainly not convinced. ሕጂ እንታይ እዮም ዝብሉ ዘለው እዚ ክዳን ንሪኦ ዘለና ብዙሕ ትርጉም ክወሃባ ዝኽእል እዩ ሰለስተ ዝዓበያ እስላማውያንን ማጆሪቲ ሙስሊም ብብዝሒ እስላም ዝበዝሑ እስላም ዝቕመጡለን ሃገራት ሓደ ኣገዳሲ ካልእ እስላማዊ ኢስላሚክ ኔቶ እውን ኢሎም ዝፅውዕዎ ዘለው ክዳን ኣቐይሞም ኣለዉ እዚ ክዳን እዚ ናይ ዓለምና ዝበፅሒ ነዳዲ ዘለዋ ምስተን እስላማዊት ሃገር ኮይና ኒኩለር ዘለዋ ፓኪስታን ከምኡ ድማ
ኣብ ኔቶ ካልኣይ ዝዓበየ ወተሃደራዊ ዓቕሚ ዘለዋ ሃገር ቱርኪ ማለት እዩ ሰለስቲኦም እዚኣቶም ዓብይ ፅልዋ ክህልዎም ዝኽእል እዩ ግን ሰለስቲኦም ድማ ሱኒ እዮም ኣብ ምስልምና እስላም ኮይኖም ሱኒ እስላም እዮም እንጂ ኢራን ከም ስጋኣት ክትሪኦም ትኽእል እያ እዮም ንዙ ዝብሉ ኦፍኮርስ ማለት ሱኒ ምሻዓ እዩ ብሓፈሻ ግን ትዊስት ክገብርዎ ስለ ዝደልዩ እምበር እቲ ሱኒ ኣብዚ እዋን እዚ ኣንፃር ሸዓ ካብ ዘለዎ ፀገም እቲ ዝዓበየ ፀገም ናቱ ናብ እስራኤል ገፁ ምዃኑ ፍሉጥ እዩ ቱርኪ እስራኤል ታርጌት ትገብሮ ከም ዘላ ይፈልጥ እዩ ስዑድያ እስራኤል ታርጌት ትገብሮ ከም ዘላ ይፈልጥ እዩ ፓኪስታን ኦፍኮርስ ካብ እስራኤል ዋላ እኳ ኢንዳይሬክትሊ ብህንዲ ጌርካ ታርጌት እንተለዎም ህንዲ ምስ እስራኤል ይሰርሕ ስለ ዘሎ ንሳቶም እንታይ ገብርሎም ምስ ቱርክን ምስ ስዑድያን ትገብርዎ ኪዳን ከምኡ ድማ ህንዲ ምስ ኢማራት እውን ይሰርሕ ስለ ዘሎ ነዚ ንፓኪስታን ብግምጣሉ ምስቶም መቀናቅንቶም ክሰርሕ ከም ንቡር ጌርካ ክትወፅኦ ስለዚ እዚ ንሪኦ ዘለና በብዙሕ መንገዲ ዝተፈላለየ ትርጉምን ዝተፈላለየ ትንተናን ዝወሃቦ ዘሎ እዩ መወዳቱ እንታይ ቁም ነገር ከምፅ ይኽእል እንታይ ክኸውን ይኽእል ንግዜ ዝግደፍ ኮይኑ ናይ ብሓቂ ኣዛራብን ኣከራኸርነት ዘሎ እዩ እና ድማ ንኩሉ እናረኣና ናባኹም ነምፅኦ ኣለና ሕጂ ግዜ ናብቲ ናይ ዞባና ቀንዲ ንዓና ዝምልከተና ናይ ዞባና ስለዝኾኑ ናብኹም ሰግሪና ለስገ እንግዲህ የባህር በር ስናነሳ የትኛውም ሀገር ላይ ኮር ናሽናል ኢንተረስት ነው። ኮር ናሽናል ኢንተረስት ነው። እንግዲህ ይሄ ኮር ናሽናል ኢንተረስት ሆኖ እንግዲህ ኮር ናሽናል ኢንተረስት ማለት ሁሉንም ነገር የሚነካ ነው። ከሴኩሪቲ ጋር ይያያዛል፣ ከነጻነት ጋር ይያያዛል፣ ከመረጋጋት ጋር ይያያዛል፣ ከሌሎች ካላት የዲፕሎማሲ ሆነ ካልጠቃላይ ግንኙነቷ ጋር የሚያያዝ ጉዳይ ነው። ስለዚህ የመጀመሪያው ቴብል ላይ ነው ማለት ይሄንን ለማስፈጸም መንግስታት ሁሉንም አማራጮች ይጠቀማሉ ማለት ነው እንዲኖራቸው። ስለዚህ በቀደመውም ጊዜ ይሁን አሁን በዘመናዊ መንገድ ይሁን የባህር በር መኖር እዛ ቦታ ላይ ነው እስካሁን ድረስ ወደ ሁለተኛው ማለት ደግሞ ወደ ሶስተኛው ሊሄድ የማይችልም ወደ ቢተም ባለ ቀዳሚ ትኩረት የሚሰጠ ነው። ስለዚህ አሁን ከኢትዮጵያ አንጻር ስንወስደውስ እንዴት ነበረ እንዴት የባህር በሩን አጣ ነው የሚለው መጀመሪያ ስናየው እንግዲህ ለምንድን ነው ያጣ ነው በመጀመሪያ ምን ያህል ምን ሆነን ነው እንደዛ ስለሆነ እንቻለው እንግዲህ አገሪቷ ትልቅ ሀገር ነች በጣም ብዙ ቀዳሚ ኮሎኒያሊስቶቹን ጥቶ በተደጋጋሚ ኢትዮጵያን ምን ለማድረግ ነው ከባህር በር ለማራት ሕጂ ከም ትሰምዕዎ ዘለኹም ኣብዚ ደይመደይለ ደስማዓኩም ዘለኹ because this is ኣናይስካ ወይ እውን ኣቃሊልካ ክረአ ዝኽእል ኣርእስቲ ከም ዘይኮነ ክነግር ኢለ this is very important ከም ሓንቲ ኣርእስቲ ኣብዚኣ ፅቡቅ ገይሩ ዝገለፀ እንተሪኢኹም ጉዳይ ናይ ባሕሪ ኮር ናሽናል ኢንተረስት ኢልና ኢና ኣቐሚጥና ዘለና ይድብል ኮር ናሽናል ኢንተረስት እንታይ ማለት እዩ ኩሉ ነገር ኣብ ኩሉ ነገር ከኣቱ ዝኽእል ነዚ ኮር ናሽናል ኢንተረስት ንምትግባር ድማ ኩሉ ነገር ክንገብር ከም ንኽእል everything is possible ኩሉ ነገር ክንጥቀም ንኽእል ኢና ንፀጥታና ንቁጠባና ንድሕነትና ንኩሉ ነገር ስለ ዘገድስ እቲ ኮር ናሽናል ኢንተረስት ዝበሃል ሕቶ ናይ ኣፍ ደገ ባሕሪ ድማ ናይ ግድን በዚ መዳይ ርኢኻ ኣብቲ መጀመርያ ደረጃ ከነቐምጦ ዘለና እዩ ኩሉ ነገር ድማ ምስ ዝተሓሓዝ እዩ ነዚ ድማ እንታይ ዝብል መጀመርያ እንታይ ሕቶ ኢና ክነልዕል ዘለና ይብልፀን እዩ መጀመርያ ሕቶ ነልዕሎ ባሕሪ ኸ ብኸመይ ስኢናዮ ኣፍ ደገ ባሕሪ ሕጂ ኣፍ ደገ ባሕሪ ክብሉ ከለዉ ጀነራሊ ካብ ኩሉ ካብ ሶማልያ ብወገን ሶማልያ ክረኽቡ ይኽእሉ ብወገን ጅቡቲ ክኸውን ይኽእል ብወገን ኤርትራ ብወገን ኬንያ ከምኡውን ብወገን ሱዳን ክትብል ትኽእል ኢኻ ሕጂ ኣፍ ደገ ባሕሪ ጥራይ ኢልካ ክትዛረብ ከለካ ሓደ እዩ ምስ ሶቨሬኒቲ ምስ ኩሉ ነገር ዝተሓሓዝ እዩ እዚ ኩሉ ኮር ኣት ኮር ስትራቴጂ ድማ ንሱ እዩ ዘለና ንዑ ድማ ኩሉ መሳርሒ ኩሉ ጥበብ ኩሉ ሓይሊ ክንጥቀም ኢና ይብል ኣሎ ቀፂሉ እንታይ ይብል ኣሎ ኣብቲ እተይ ቀዳመይቲ ሕቶ ግን ነልዕላ ኣብቲ ነዚ ሕቶ እዚ ንምምላስ ኣብ ንኸደሉ ጉዕዞ ቀዳመይቲ ሕቶ ነልዕላ እንታይ ብኸመይ መንገዲ ኸ ነቲ ናይ ኣፍ ደገ ባሕርና ሕቶ ከሲርናዮ ሶ ኣገይ ናብ ኤርትራ ኣፅቢብካ ንምጥማት ዝግበር ዘሎ ኣጀንዳ እየ ዝብለኩም ተመሊስካ ናብቲ ናይ ኤርትራ ጉዳይ ኣምፂኻ ምስ ግብፂ ዶ ምስ ጀንፍሪ ዶ ኢሎም ነቲ ኣጀንዳ ክጠዋውይዎን ክጠማዝዝዎን ንርኢ ኣለና ኣምቴሊንግ ስለምንታይ ነዚ ይነግር ኣለኹ መሲልኩም እዞም ሰባት እዚኣቶም ኣብ ልዕልና ዝህንድስዎ ዘለዉ ተራ ነገርን ቀሊል ነገርን ከም ዘይኮነ ከም በዓል እዚ በትኪ ዝብልዎ ዘለዉ ከስማዓኩም ደልየ ኢትዮጵያ ነዚ ኩነታት ባሕሪ ኣቃሊሎም ዝርእይዎ ዘለዉ ይኮኑን ዋላ እኳ ኩነታቶም ነቲ ዝደልይዎ ዘለዉ ከፈፅሞም ኣይክልኒ ኢልካ እንተመጎትካኒ ድሌታቶምን ባህግናቶምን ግን ንጹር እዩ አሁን ቀይ ባህር መልሶ ለመጠየቅ ዛሬ የኛ የሆነውን ቀይ ባህር መልሶ ለመጠየቅ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው 100% ፒሪየድ ኢትዮጵያ የባህር በር ስታገኝ ኤርትራ የሆነችበት ምክንያት ይፈርሳል አሰብ የሚባለው ወደብ ራሱ ሲሰራ ዲዛይንድ ሲሆን the way it has to only serve Ethiopia አነ በነገር ዝገር ወይ ካውፉ ይባል
ግንባር ብርጌድ ንሓመድ ኣብ ግንባር ዝዋ ማዕበል ብርጌድ ንሓመድ ዘለካ ትህብሞ ዘይብልካ ካትቀበል ንሕና ብቁምዕ ኢና ንሪኦ ስለዚ ትሕቶ ግቡእ እዩ 150-160 ሚልዮን كم تريو زلهم ذا فيديو أنا خمسة جرى أنا بركوان كم زي أجرم أنا بيروم ما يزوروا سلو زلوا يريو كم تريو زلهم إذا سبزي حركاتي بعدمون تروفانديو بزح غالبا زوهابا ويونجم زوهابا سبعين برد أنت لومي زخلو زل من قدها زحزنيو درجة ولا تمابزوريو زنبرو كعبام أب كون نخينهم زك على زنبرو ويون أنت وحدث دحانيو كبلو وزخلو زنبرو سبات تجي مكونه يكلني كله نسمع لنا because تكون داي نتصور سلزخونه زيد تدناغرو له ويون تشخعلو ارستون سلازي كونه بوجله ابدي سابا سبات بوجله ابدي سابا باجت تسبيع لزلو تاريخاوي جيجا يوز فتصل زلو قبل على حزب ارترا يكون قبل على حزب تግራይ قومون قبل على حزب امحران اورمون تاريخاو جيجاز فتصل زلو بوجله مخانو كسمر له ስለዚህ እዚ ቀሊል ሰባት بوجله እንታይ ንቕብለኩም ኢለ ናይዚኣቶም ዘረባ ኣገዳስነት ሃልይዎ ወይ እውን ነግድን ክስማዕ ሃልይዎ ወሳኒ ዘረባ ስለ ዝኾነ ይኮነን እንታይ ዳ እቲ ኩሉ ግዜ ኣነ እንታይ ዝብለኩም ኣብዚ ቻነለይ ዘለኹም you don't really care እዚ ሰብ እዚ እንታይ ይብል ናይዚ ሓሳብ ርእይቶ ናይዚ ሰብ እዚ ሓሳብ ዘገድሰኩም ኣይኮነን because he is nobody ዘገድስ ሰብ እውን ኣይኮነን unfortunately እቲ ዝሕዝን ክፋል ንዑ ዝከታተሉ ንኣሽቱ መንእሰያት ኣለውና ተርዲኹም ኣለኹም እዚ ካብ ኮነት ኩነነት ነዚ ነገራት እዚ ንዒቕካ ክዒብካ ትሓልፈ ይኮነን መልሲ ክወሃቦ ዘለዎን ክዝረበሉ ዘለዎን እዩ ስለዚ እዚ ሰብ እዚ ንነዊሕ እዋን ብዝተፈላለየ ኣጀንዳታት ሓንሳብ ብሩህ መጻኢ ድዩ ሓንሳብ ስግንጢር ድዩ ሓንሳብ ትግራይ ትዕወት ድዩ ሓንሳብ ማልያ ናይቲ እናቐየረ ንነዊሕ ሰብ ንብዙሓታቶም ኣብ ተቃውሞ ዘሎ በሊዕዎም እዩ ታባድላ ተኸዲንዋ ዘሎ ትክራባታ ተኸዲንዎ ደሎ ሰሪሑ ዓይዩ ወይ እውን ጎዩ ወይ እውን ኣብ ሚድያ ሰሪሑ ዝረኸበ ገንዘብ ኣይኮነን እንታይ ዳ ብፒውርሊ ንሰባት ኣታሊልካ ፖለቲካ ክመርሓኩም እየ ሃገር ክትሃንፁ ክሕግዘኩም እየ ዲሞክራሲ ክትፈትሑ ኣብ ፍትሒ ክወስደኩም እየ ኢልካ ኣብ ፍቆድ ኣኼባ ኣብ ፍቆድ ገንዘብ ኣዋፁ ኣብ ጅባኹም ዘሎ ድሮን ኣይትብቀቑ ድሮን እንታይ ማለት እዩ ብናቱ ቋንቋ ድሮን ዶላር ኣብ ጅባኹም ዘሎ ማለትና እዩ ይልዎ እቲ ድሮናት ናትኩም ኣይትብቀቑልና ኢልዎም ነቲ ገንዘብ ኮይኑ እቲ ዶላራት ድሮን እዩ ዝብሎ ሕጂ ከም ትሪእዎ ዘለዎም በቲ ድሮናቶም ገይሩ ሃገር ከመሓድር ወይ እውን ፖለቲካ ክቕይር ዘይኮነ ባድላታትን ክራባታትን ክቕይር እዩ ርኢናዮም he is actually ተበላፂ እዩ but I mean ዓሻ እንድሕሪ ኮይንካ ገንዘብካ ክትበቲ ኮይንካ ሰቢት ኣነ ናቱ ሕስድና ወይ ቅዳ ሃሊኒ ይኮንኩን ግን ንክንደይ መሳኪን ኣሽኪዕሎ ዝሰብ እዚ ንክንደይ መሳኪን ከማ ገይሩ ጉም ገይርዎም ሕጂ ድማ ኣብይ ኣሕመድ ሓያለ ባጀት ገይሩሉ ኣሎ ፕሮባብሊ ንኣዲስ ኣበባ ሙፍ ክገብር ከም ዝኽእል ፍሉጥ እዩ will see the party is gonna go ንዝተወሰነ ግዜ ክትከይድ እያ እዛ ፓርቲ እዚኣ ከምዚ ኣብ ኣሜሪካ ብሄሊኮፕተርን በገለን ሸይሸይ ዘብልዎ ዝነበረሎም ድማ ኣንፃሩ ሉል ክብሉ ዝውዕሉ ዘለዉ ሕጂ ድማ ኣዲስ ኣበባ ኣብይ ኣሕመድ ንሓንቲ ሶምን ናይ ሶምናዊት ፈይም ናይ ሶምናዊት ዝናን ገንዘብን ልቀ ከም ጌታቸው يلا بلا شرب كبلي بلا عاوز ستي وين زلوا and then we'll see how كنا خندي كتقتل يا تا بارتيناتو مالتي انتي كبلوكم يلي اتا اجندا ناي بحر زبال زلو كلاتهم تم السبات مسؤوم كينهم كغلغلوم نسقولو اوافيروم نغهم مشتن ناب ايوم ليل دبل زلو he was ابتا قدم ابيله بزعبا كور ناشونال انترست يزربنا نيرو what is core national interest ناتهم የውጭው ደግሞ አብይ እና የሱ መንግስት የውጭን እርዳታ ወይ ደግሞ የውጭን ድጋፍ ፍለጋ በመሄድ የፎሬን ፖሊሲውን የሀገሪቷን ፎሬን ፖሊሲ አሳልፎ ሰጥቷል እንታዩ ዝብል ዶክተር መልኪሳ ሓደ ዓብይ ኣገዳሲ ዲቤት እዩ ምስ ፕሮፌሰር ህዝቅኤልን ባሕሪ ኮይኖም ኣብ ዝዛረብሉ ዘለዎ ጉዳይና ንሰምዕ ዘለና ብልፅግና ካብ ምሕር ሓገዝ ምድላይን ደገፍ ምድላይን ዝብገስ ኣካይዳ ናቱ እንታይ ፈጢሩለይ ዝብል ዘሎ ናይ ብሓቂ እቲ ዘለዎ ኩነት እቲ ኣካይዳ ናቱ ነቲ ዘለዎ ቁጠባ ነቲ ዘለዎ ኩነታትን ነቲ ሕልሚ ናይ ስልጣኑ ንኸተግብር ናይ ወፃኢ ፖሊሲ ናይ ዓቢ ዝያዳ ናብ ካልኦት ሃገራት ዝተፀግዐን ብናይ ካልኦት ሃገራት ድጎማታት ዝንቀሳቐስ ዘሎን ናይ ወፃኢ ፖሊሲ ናይ ኢትዮጵያ ናታ ናይ ወፃኢ ፖሊሲ ዘይብላ ሃገር ገይርዋ ኣሎ ስለዚ እቲ ናይ ወፃኢ ፖሊሲ ናትና ወይ እውን ልኡላውነት ናትና ናብ ካልኦት ሃገራት ኣረኪቡ ሂብዎ እዩ ኣብይ ኣሕመድ ኣብ ዝኾነ ይኹን እሹ ነፍሱ ዝኻለ ውሳነ ከብ ዝኽእል ኣይኮነን ኢማራት እንታይ ትብል ካልኦት ሃገራት እንታይ ይብሉ ብፍላይ ኢማራት እንታይ ትብል ርዩ ንዑ ንዓዓ
كود زي كل وسان تراي كوسن زغل إذا دما متن بزح ناب كالي تتساقا كامتونو كابا خاز قول لك كان قرد مالو لكا كم زكاب حالة سب بزح جنزب تتلك كا يودكا بعال خايكم كان تززو تبكر صراحة توفر دي خاي توفرن نبيك كيدخا تاخد قبريخا مرعى خد قبر دي خاي تقبرن ونسيز وسن معناته بزح جنزب ودكا تغينو بزح جنزب تدفعلو نقرا يفقد الكاني انت ليه اللي اوف كورس يجي جنزب على كيكا ولا حد سلت انا بالله خاز يقول له تغينو لما انا غير خليك بجنزبو بات كم بعد البنك تاعت عينه تغينو جن if you كاب نبرتهم جنزب وسيط كان تلغى كان كلنا قركا confiscate كقبروا يقولون they have the power داي مالتيو كاب جزاها أبقى على كوتس أخا خليه قال لهم كاب تجزاها كلهم مكينة خان نبرت كان كوروا يقولون نتجنزب من الملاس سلزي هيوت كاسي ملو بملو كوكو عصروا يقولون that's why أبي أحمد دما ببزح من قد تتحيز سلزلو نات بوليسي زركبه يبلالو so national security دو قال من دو كبلو قالو تي بفلايتنا أفتق بحرز بحالزلو بعبي باجت تاقراو تلفزيون بعبي باجت زدقوم بزح كونت فابريكيشن زلو بزح باجت فصو زلو أجندا نايكالو سلزغوني بزح نمفبراخ زقبر زلي إتا أجندا تدما كم دريزلنا كم أبي عينة مراحي أبزيا وانزيا نسلطانو زفتات المدرخ تفتير لله انتايو نسلطانو زفتات المدرخ تفتير لله نبلو زلنا انتاي كخون خل انتاي سلو زلي نزبل وال let me show you one thing ስልጣንካ ዝፈታትን እንተ ዓይነት ኩነታት ክፍጠር ወራት ምናልባትም የኢትዮጵያን አጠቃላይ ሁኔታ የኢትዮጵያን ፖለቲካ ሁሉን ነገር በመጥፎም ይሁን በበጎ ሊቀይር የሚችል አንዳች ለውጥ እንደሚመጣ ምልክቶችን እያየን ነው ከወዲሁ። እስቲ በዚህ ዙሪያ ምን ማለት ይቻላል? መሳይ በተለይ በአማራ ክልል እየተደረገ ባለው ጦርነት የአማራ ፋኖ ብሔራዊ ንቅናቄ ከመቼውም ጊዜ በላይ ዝግጁነቱን እያሳየ ይገኛል። በውጊያ መሃል ላይ ለ6 እና ለ7 ወራት ያሰለጠናቸውን እዛው እነሱ ተቆጣጥረነዋል ባሉ የጮቄ ተራራ አካባቢ በጎጃም ማለት ነው በምስራቅ ጎጃም የጮቄ I mean look at this man እዚ ተራ ነገር ኤርካክቶ ይትኸነ ሓደ እቲ መንሰይ ዋዚን ይሽተዩ አምንሽተ ዕድመ ዘለዩ ዕላማ ለዕላሙ ፈሊጡ ለቢሱ ዝንቀሳቀስ ዘሎ ኢና ንርኢ ዘለና እኒፍ እዞም ሰባት እዚኣቶም መጠን ግዜ ዝወሰደ መጠኑ ኣብይ ኣሕመድ ነዚ ኩሉ ሓይሊ እዚ ብፖለቲካ ኣንበርኪኹ ኣብ መስመሩ ክእቱ ኢልካ ክትግምቶ ኣዝዩ ከቢድ እዩ ስለዚ أبي أحمد أبزي حج زلوا مدرخ سوزلوا كنتات أبدو متيتيقا كمز عينات من رجعتات كمرس متقبل ويون يواصو دا نزبل يواصو دا يواصو نعزم الكات كوينو اتزوز دو زلو سقوم تتاتقن ناتو فورين بوليس انتزلوا نيرو ناتو نسوزو قاصرو نيوز أي بوليس انتزنبرو نيرو من قد مغيره معناتو regardless بزي قد سنت عينات حيل لك أسخا كندزز أكل من سي أنت أركات بجيسون تلو مها أبدركو خيط عدكو فيلو زلو بهزبو زدقف زلو كاب جزوز وفر زلو بهزبو بديون ببون تمرقو زخي زلو نحرو غينو you will have a big trouble كبيد تساقامي كلوكا كبيد تساقامي كلوكا قالسي أبكو قدو بحاقر كوين كاديو أبكالي رحوق بوتا كوين كاديو كبيديو أبدركو خيط نهيز بخا كوين كا أبحوفز بخا كوين كا قالسيقن حدا ترقم اللو بزي كالاي دما مورال اللو نمنتاي قالسلو نمنتاي إلامي وادقلو يفلطيو سلازي لعلو كله دما انتاي كروخ بيقول انت تقاليسهم كيف فلطيو انت ليه تقاليسهم تاي وردو مالو انت تقاليسهم انتاي كروخ بيقولوا تحجز على مدرخ دما يريوالو سلازي نعب زياتهم زوم نريوم زلنا حيلتات نمانم هاجر يزبلكم ايفن امريكا كم زعينت من زي وشتا تعليم برت حيزو زك اساسا زلون امريكان سقاتي يا امريكا صور سلزلهم كدبدبهم خلنا حزبين حزب كله قتل دخينكا بحيل خاي وداني وشتا بوليتيكا بحيل راكتو دو يتخليها سلازي ابي اب نورمال زي تزعبي حدغاناتو كاب إيرتراخ مصغل كاب ግብጽ ክመጽእ ዝኽእል ወይ እውን ካብ ስግንጢር ክመጽእ ዝኽእል ኣይኮነን ናይ ዓቢ ፀገም ኣብታ ትሽትሹ ዘሎ ፀገም እዩ እዚ ፀገም እዚ ካብ ግዜ ናብ ግዜ እዚ ትሪእዎ ዘለኹም ናይ ፋኖ ጥራይ እዩ ናይ ትግራይ ወታደራዊ ቅልፅም ምድላዋት ታሪኻዊ ካላርስቲ ሸነ ነዚኦም ይርኢ ስለ ዘሎ ተመሳሳሊ ዓብ ወታደራዊ ምንቅስቃስ ዝገብር ዘሎ እቶም ተረፉ ዓፋር እቲ ናይ ዓፋር እዚ ምስ ኤርትራውን ርክብ ዘለዎ ዝበሃል ዘሎ እሱ እውን ዓቕሚ ሰራዊቱ እናዓበየ እናገጀፈ እዩ ዝኸይድ ዘሎ ኢንፋክት ክንምንታይ ምስ ኤርትራ ምቅራብ ኣለዎ ግን እቲ ምዕባለ ናቱ ቅልጡፍ ዝኾነ ሓይሊ እናደለበ ዝመፅእ ዘሎ ሓይሊ እሱ ሶማል ይርኢ ኣለዎ ነዚ ስለዚ ናብ ቃልሲ ተመሊሶም ጉዳዮም ክሕይሉ ክኽእሉ ኣለዎም ቤንሻንጉል ደይነው ስለምንታይ ከምኡ ይገብሩ ኣለዉ እንድሕር ኢልካ ነፍሲ ወከፍ ክልል ወይ እውን ህዝቢ ሓደ ነገር ተረዲዎ ኣሎ
عقم أنت زي بالك أبزع حجز الله إثيوبيا ويونايت صباح إثيوبيا كتلي يكونك أبزع حجر زي بوتا كله كيكون وي تدقيسكا تنبركيكا مريت كان قال خان كسير كخ نبريخا أوروما دان تجبر على شنط رايدين أنا أوروما تسراويتنا بلتقنا مول أورومي فلي حيلنا أورومي يمزبلوها ስለዚህ ንኸምስሉ እዮም ናይ ብልፅግና ሰራዊት ዝመስል ዘሎ እምበር ብዓብዩ ናይ ኦሮሞ ይትእዝናቱን ኩሉ ስለዚ ኦሮሞ ነፍሱ ዝኻለ ገጅ ሰራዊት ናይቲ ሃገር ንክልል ኦሮሚያ ይቀሪብዎ ዘሎ እጂ ንኣዲስ ኣበባ እንተወሓደ ክከላኸልሉ ንክልል ኦሮሚያ ክዋግእሉ ይደሊ ኣሎ ኣብኡ ከሎ እቲ ሸነ በቲ ሓደ ምውፅኡ እዩ ሸጊርዎ ዘሎ እምበር እዚ ንሪኦ ዘለና ኩነታት እጂ ኣቃሊልካ ክረ ኣይኮነን ናብ ከምዚ ዘላ ሃገር ኣብ ከምዚ ዝመሰለ ብድሆ ዲኻ እዞም ፋኖ እዚኦም ቅድሚ 2 ዓመት مش كم زكدان كخدونه برد كحزمه بزعتهم من جيت حزام يا دريكم نيراني من جيت حزام حدا خيدو حدا قباته ويكلته كابتشانا يوتهدر كما ما برد حزه what happened who's funding them I don't know I don't think they have funds they have just learned مبزعتو تبرد كابصلا يوم يوسي دمو كبقص يلم دما اتي organization ام حزبنا خونو يخدو سلازلو تخالسي دغف كم زلو ابينتاي دبل سب حبتنا إثيوبيا يحجزوهم علو سب تكالاتنا إثيوبيا ناي أمحرا يحجزوهم علو مبزحتو مس أمحرا ركب زلو أبفلا كل أمحرا زلو نفعنو كم زحجزن كم زدو جومني زنقر فزي حقنا طالودي حسب زي قدس أزيوم نريوم زلنا بقليلو كده قصص خلو يوم إلكا كتعمل يتخلنا خاط حدش زمسو زلو نبتقد لدماريو من البعد أمس سورانا يرترا تحس كاختري خلا كمي يخون زندر لكمني سورانا يرترا أبتي دجناتو كهون كله كافز بي نصل زبالو نيريو ولا كاب تحت حزب انت نبره حزب ኤርትራ ኣብ ከባቢ ሳሕል ዘሎ ውሑድ እዩ ብመንፅርቲ ህዝቢ ኤርትራ ኣብ ካሉ ዘሎ ስለዚ ናብ ሰውራነ ክኸይድ ኦኬ ሳሕል ጥራይ ኣይኮኑ ነይሮም ዝተፈላለዩ ቦታታት እውን ነይሮም እዮም ናብ ደጀን ክኸይድ ናብ ሰውራ ክኸይድ ክንደይ ከም ዝሽገር ዝነበረ ህዝቢ ኤርትራ ይንገር እዩ ቀሊል ኣይኮኑ ነይሮም ሰውራ እዚኣቶም ግን ድሕሪ ኣብቲ ከባቢቲ ኣብ ብልፅግና ዘይቋፀሩ ዓታት ኣዝዩ ብዙሕ እዩ ኣብቲ ከተማታት እዩ ዘሎ እንትኾል ስለዚ ናብዚኣቶም ከይድካ ክስለፉን it's not that hard ورقت تعليمهم من قال مليون مزي نسلي درونادو ساتلايت دوغل دول ابز بحالو زلو اب سطح غلغل كمزير كاتعلم دحر خوين كازي كنا من تاي تعبي يلن مالت شي خاطب التقل بحفشا نريو زلنا كونتات ني ابي مش بحرك ركب تاع 4 كيلو سرح وازلو كرسي قمطا دي قمطان كالا رسي كون and yeah this is going to be very instrumental ابزي نخدو زلنا غعزه مالتي ብልጽግና ሞራል ናይ ሰራዊት ወላ እዚ ስለምታይ ካብ ሶሻል ሚድያ የውፅዎ ገለገለ ዝብል ሰብ ኣሎ ቢካዝ ፀላዮም ክሪኦ ስለ ዝደልዩ ፀላይ ክሪኦ እሞ እቲ ወታደራት ናይ ፀላዩ ድማ ጥንቃቐ ክወስዱን ህዝቢ ድማ መንገዲ ክጨርም ከም ዘለዎን this is very important the war is ወታደራዊ ኩናት ጥራይ ዘይኮነ ሳይኮሎጂካል warfare እዩ ዓብይ ናይ ፕሮፓጋንዳ ኩናት እዩ ዘበነ ሶሻል ሚድያን ቲክቶክን ስለ ዝኾነ you need to show your power ያ ፀላይኻ ክፈልጣካ ኸሊ ሓይልካ ክትብል ተለኻ so be it ንህዝቢ ኣብ ጎንኻ ክስለፍ ፀላይኻ ድማ ህዝቢ ክንፅሎት ኮይኑ you have to show your power ዓቕሚ ከም ዘለዎም ተስፋ ክገብር ክልፅም ቅድሚ 2 ዓመት ዝክሪ እየመጡ ነው ክበሃል ከሎ ናሽ ተኸሎ ፋኖ ክሳዕ ክንዱ ከሓይለ ከሎ እየመጡ ነው ኣዲስ ኣበባ ሲ ኣብቲ ናይ ማራቶን ዝግበረሉ ዘሎስ ይመፁ ኣለዉ ኢሎም ሲ ይምነይ ነይሮም I think probably now ክመፁ ከም ዝኽእሉ ኣብ ባይታ ይረአ ኣሎ ስለዚ እዚ ወዲ ዝን እዩ ነቲ ብልፅግና ለይትን መዓልትን ከም ዝነፋፋሕን ከም ዝትኮስን ዝገብሮ ዘሎ ኣብይ ኣሕመድ ግን ንፋኖ ዋላ እኳ ፍርህን ተለዎ ቀንዲ ፍርህናቱ ናብ መን ዘተኮረ እዩ እንድሕር ኢልኩም ናብ ተጋሩን ናብ ህወሓትን ናብ ሻዕቢያን ዘተኮረ እዩ በትግራይ ውስጥ ችግር ለመፍጠር እየተንቀሳቀሰ ያለው የወያኔ ቡድን አሮጌ የፖለቲካ ሀሳብ፣ አሮጌ አመራር፣ አሮጌ አመለካከት ያለው ነው። በትናንትናው አመለካከት፣ በትናንትናው አስተሳሰብ፣ በትናንትናው አካሄድ አንድ ዘዴ ሳይቀይር ፍላጎትና ጥቅሙን የህዝቡን ሳይሆን የራሱን ፍላጎትና ጥቅም እንደ ትናንቱ ማስቀጠል ይፈልጋል። አሮጌ ሀሳብ ስለሆነ መሳካት አይችልም። ለምሳሌ በ1980ዎቹ ህዝባችን እንደ ዛሬው ሳይነቃቃ፣ እንደ ዛሬው ነገሮችን ሳያገናዝብ፣ እንደ ዛሬው ሳይደራጅ ሰዎች አንደኛ መሪ ሆነው እኛ ደጋፊና አጋዥ ሆነን አንደኝነታቸውን ተቀብለን كبزة تريوا زلهم زانا روما زجبرا انترفيو اندي يعني هوحات بتعمي كنكف سفتن بالتعمي قبل الهوحات زلوا برداتا كالارسي بحكي هوحات كليلو بتعمي نوحاسي بزرباس كسعري دلي دلو ويدا كوينات بزربات رئيس لزي ودعيون بر ني هوحات نملاي ويون ببروباغندا ان هوحات نمدخم زبلوا زلون زخدوا زلون كالارستي يقداس إذا قد يزيا ببروباغندا بزربان تراي كتودا تخل زرا كنات هنا يكونتن لذي they have to find another way تقرأ تي كلمة قد كده لك خلالو نزنا يسمدو دما مسونا كنابرو مالتيو بزح يزقبر زلوني
እዚ ስእልታት ከም ትሪእዎ ዘለኹም ላይክ ኣልበም ናቶም እዩ ኮይኑ ዘሎ ህወሓት ወላ ሓንቲ ታሪክ ዘይብሉ ወላ ሓንቲ ቁም ነገር ክገብር ዘይከኣለ ን27 ኣመሓዲሩ ወላ ሓንቲ ዘይገበረ እዩ ዝብል እቲ ዘመረቆ ኣባይ ግድብ ዝበሃል ወይ ከዓ ገርዲ ዝበሃል ኣብ ዘበነ ኢህወደግ ተሰርሐ እዩ 80 ሚታዊት ወዲኦም ከለዉ ይመፅዩ ሰሪሐ ወዲ እየ ዝብል ዘሎ ናልባት ዛ ኮሪዶር ልምዓት ገይሩ ዝኸውን ኣብ ዘበኑ ድማ ሃገር ብኩናትን ብገለን ብቢልዮናት ዝትመን ክሳራ ፈጢሩላ ኣሎ ብዝኾነ ይሰርሓሎ ድዩ ኣይሰርሓሎ ናይ ኢትዮጵያውያን ጉዳይ ኮይኑ ንህወሓት ንምስይጣን ብጣዕሚ እዩ ነዊሕ ርሕቀት ዝኸይድ ሕጂ ድማ ከምዛ ትሪእዋ ዘለኹም ምስ ኤርትራ ነቲ ፅምዶ እናሓወስካ ድማ ኣታክ ዓብይ ኣታክን መጥቃዕትን እዮም ዝገብሩ ዘሎ ካልእ ምስ ዓለም ማሕበረሰብ ዓለም እውን ከተሓሕዞ ትብልፅግና ብዙሕ እዩ ዝፅዕር ዘሎ ብዙሕ ግዜ ደጊመልኩም እየ እዛ ናይ ሑቲ ምንቅስቃሳት ብተደጋጋሚ እዮም ዝጥቀሙላ ዘለዉ እዚ ቾክ ፖይንት ዝበሃል ዘሎ እዚ ናይ እፅዋ ናይ ሑቲ ዝገብሮ ዘሎ ኢራን ዝገብሮ ዘሎ ንሱ ኣካል ከም ሓደ ኣጀንዳ ክኾኖም ብጣዕሚ እዮም ዝፅዕሩ ዘለዉ እዚ ሲንስ 1951 ናሮ ዋተርዌይ ስዊስ ካናል ገለመለ ማለት እዩ ስዊስ ሆርሙዝ and have been used as strategic triggers to force political change or spark wars እዚ መፃብቦታት ኣዝዩ ኣገደስቲ ምዃኖም እዩ ዝጠቅስ ኣርቲክል ናቶም ቀፂሉ ጂኦግራፊክ ወላኒ ኣንተኒ ሻዕብያ እውን ብዛዕባ ሻዕብያ ዝወፁ ዘሎ ኣርቲክልስ ናቶም ኣድዩ ትቁፀሮ ኢና ንብሎ ኣዝዩ ብዙሕ ኣርቲክልስ እዮም ብዛዕባ ኤርትራ ዘውፅኡ ዘለዉ እቲ ፅምዶ ሓንቲ ናይ ፅምዶ ዘውፅዋ ሌተስት ከሪአኩም እየ ምዚኣ ቾክ ፖይንት ስለትተሓሓዝ ንማሕበረሰብ ዓለም ከፍልጡ ዝደልይዎ ዘለዉ እዮም ኣሚን ከም ትምኒት ክትብሎ እንዲኻ ትኽእል ንኽምነዩ ኢሎም ዝገበርዎ እዮም ክትብለኒ ትኽእል ኢኻ ናይ መወዳእታ ሰዓት ኢሎም መውፅኦማ ዘለዉ let me show you this one I'll combine both of them ህወሓትን ሻዕብያንሲ ኣብ ናይ መወዳእታ ሰዓት በፂሖም ኣለዉ ዝብል እንታይ ይብሉ ኣለዉ ኤንድ ስቴት ኢንኮምፓቲቢሊቲ እዮም ዝብሉ ዘለዉ መወዳእታ ሰዓት war time coalition ኣብ ግዜ ኩናት ዝግበር ዘሎ ፅምዶ the case of ፅምዶ ኢሎም ነዚ ፅምዶ ናትና ንግዜ ኩናት ዝግበር ዘሎ ምድላዋት ከም ምዃኑ ገይሮም እዮም ዝገልፅዎ ዘለዉ ኣብዚ ሕጂ እንታይ እዮም ዝብሉ ዘለዉ ሳመሪ ክንሪኦ እንድሕር ኮይና እቲ ፅምዶ ዝበሃል ዘሎ ይብሉ is described as a tactical convergence between Eritrea, the TPLF and factions of Amhara Fano against Ethiopia's federal government ስለዚ እቲ ፅምዶ ናይ መንግስቲ ኤርትራ መንግስቲ ኤርትራ ህወሓት ክፋል ናይ ፋኖ ሪኻ ንኩሉ ፋኖ ይብሉን እዮም ምክንያት ከከብዶም ኢሎም እዮም factions of Amhara Fano ከም ድማ ንኦላይ ጠቕስዎን እዮም ኣብዚ ኣንፃር ብልፅግና ከም ዝኾነ it's not a formal alliance but a temporary alignment but solely around a shared adversary ትክክል እዩ ዘረባ እዚ እቲ ዝግበር ዘሎ ፅምዶ ድማ ፍሉይ ዕላማ ወይ ስትራቴጂካዊ ምትእስሳር ስለ ዘለዎ ዘይኮነ ሙሉእ ብሙሉእ ኣብ ሓደ ፀላኢ ስለ ዘለዎም ይብሎ ተረዲቦም ኣለ yes they have one adversary ሓደ ፀላኢ ኣለዎም እሱ ድማ ብልፅግና ይበሃል ንዑ ንመላይ ድማ ፀሚዶም ኣለዉ ይብሎ ኣትሊስት ሙሉእ ሙሉእ ነታ ዘረባ እንተደይገለፅዋ ከፊላዊ ግን ፅቡቅ ዝኾነ መግለፂ ቀፂሎም እንታይ ይብሉ ኣብዚ ኣብዚ ኣከሪኩም ቀፂሎም እንታይ ይብሉ ኣለዉ እንተሪኢኹሞም core problem and state incompatibility a strategic alliance require both a shared threat perception and a comparable vision for the post conflict order ሕጂ እንታይ ይብሉ ስትራቴጂካዊ ዝብልና ዝበሃል መብዛሕትኡ ግዜ እቲ ዘለካ ፀገም ሓበራዊ መረዳእታ ናይቲ ዘለካ ፀገም ክህሉ ይኽእል ወይ ብድሆ ክኸውን ይኽእል ከምኡ ድማ ኮምፓቲብል ዝሰማማዕ ራእይ ንመፃኢ ድሕርቲ ኩነታት ምስ ተፈትሐ ድማ ዝሰማማዕ ራእይ ክህልወካ ምስ ዝኽእል እዩ ዘይሰማምዕ ምክንያት እኮ የብሎም ኤርትራ ልውላዊት ሃገር እያ ሰላምን ርግኣትን ኣብቲ ዞባ ድማ የገድሳ እቶም ካልኦት ኣብ ውሽጢ ኢትዮጵያ ዘለዉ ድማ ዝቐትለና ስርዓት ኣሎ ንሱ ክለየልና ኣሎ ዝዘርገና ስርዓት ኣሎ ዘባልዓናን ዝበልዓናን ዘሎ ስርዓት ኣሎ ንዑ ክናሊና ይብሉ ኣለዉ ኣብዚኣ ኩሎም ሰባት ይሰማምዑ እዮም ብስትራቴጂካዊ ዋላ ታክቲካዊ ፅምዶ has only the former its members visions for Ethiopia future are mutually exclusive ከም እንታይ ይብሉ ኣለዉ ሕጂ ንኢትዮጵያ ሲ ምስ ሓራ ድሕሪ ንዓቢ ኣውዲቖም መሲ ክረዳድኡ ይክእሉን እዮም ክባልዑ እዮም ስለዚ ክባልዑ ስለ ዝኾኑ እታ ኢትዮጵያ ሓበራዊ ርዲት የብሎም እቶም ህወሓት ኮኑ እቶም ፋኖ እናበሉ እዮም ነቲ ህዝቢ ሰብ ተርእይዎም ማለት እዩ Eritrea seeks permanent Ethiopian fragmentation, viewing any strong centralized Ethiopian state as existential threat. ታይም ዝብሉ ዘለዉ ናይ ኤርትራ ዕላማ ክኸውን ዝኽእል ኣብዚ ንዘላለም ኢትዮጵያ ዝተመቓቐለትን ዝተዳኸመትን
ከምኡ ድማ ሓያል ዝኾነ ማእከላዊ መንግስቲ ዘይብላ ክትከውን እሞ ንሓዋሩ ንኤርትራ ስጋት ከም ዘይትኸውን እዮም ዝደልዩ ዘለዉ ይትበሃል ኦኬ ሚን ስና such a bad thing ትብልዎ ዘለኹም ሳዕ ክንዱ ሕማቕ ነገር ኣይኮነን ክንሪኦ ከለና ኤርትራ ትብሎ ግን ደይበሉ ትበዓልኹም ካብ ኣፋ ስለ ትምንጥርዎ ዘለኹም እምበር ህዝቢ ኤርትራስ ነቲ ትብልዎ ዘለኹም እውን ኣይፀልኦን እዩ ፖለቲካሊ ጥንቃቐ እውን ስለ ዘድልዮ ዘረባና it's tolerance for the TPLF's tactical and not ከምኡ ድማ ንህወሓት ኤርትራ ንህወሓት ዝፅመሞ ዘላሲ ንግዚኡ እምበር ንሓዋሩ ዕርቂ ገይሮም ማለት ኣይኮነን ይብሉ ኣለዉ መጀመርያ ክልተ ስርዓታት ዕርቂ ክገብሩ ድዮም ኣይገብሩን ንህዝቢ ክዓርቁ ተፈቲኖም ኢኻ ትርኢ በዚ ኢኻ ትዕቅኖም ዕርቂ ናይ ክልተ መራሕቲ ብሓደ ስለ ዝገበሩ እኹል ኣይኮነን ህዝቢ ክዕረቕ ዕድል ክትፈጥር ክትክእል ኣለካ ምሁራት ክዕረቑ ምሁራት ብሓደ ክሰርሑ ስኮላርስ ብሓደ ክራኸቡ ምፍታን ዘላቒ መፍትሕን ዕርቅን ክትገብር ምስ ትደሊ ትኽተሎ መንገዲ ሕጂ ናብ ፅምዶ ተመሊስና እንተሪእና እንታይ ይገብሩ ኣለዉ ምሁራት ኣብዚ እዋን እዚ ኣብ ብዙሕ ቦታታት ይራኸቡ ከም ዘለዉ ይበፅሓንሉ ሓበሬታ ምናልባት ቅድሚቶም ከውፅዎ ዝግብኡ ኣቐዲማ ከውፅእ ስለዘይብለይ እምበር ኣነ እውን ገለ ክፋላት ስርየ ኣለኹ እቲ ሓበሬታ ምስ መፀ ድሓን ኣነ እውን ድሕሪ ሸር ክብለልኩም እየ ስለዚ ኩላቶም እቲ ዝብልዎ ዘለዉ ኩላቶም ተሓባቢሮም ንዓና ክሃርሙ ስለ ዝደልዩ እምበር ሓባራዊ ዕላማ የብሎምን ይብሉ ኣለዉ እቲ ምህራምን መቕታልን መጀመርያ ብልፅግና በዓሉ ጀሚርዎ ስለ ዘሎ እቶም ካልኦት ንክምክቱ ንክምልሱ ወይ እውን ነቲ መፂዎም ዘሎ ሓደጋ ንምምላስ ጥራዮም ተኣኻኺቦም ዘሎ እምበር ንሓደ ካልእ ፍሉይ ሓይሊ ክሃርምዎ ወይ ከዳኽምዎ ዝገብርዎ ነገር የለን ስለዚ እቲ ፈተና ዝያዳ ባእኻትም ተጀሚሩ ስለ ዘሎ ወይ እውን ንነዊሕ እዋን ቀፂሉ ስለ ዘሎ እቶም ካልኦት ሃገራት ዝገብርዎ ዘሎ ጉዳይ ነፍስኻ ምክልኻልን ነቲ ዘሎ ወሪድዎም ዘሎ ብድሆ ንምስዓርን እዩ እዚ ሓደ ካብቲ ብጥንቃቐ ምዕዛብ ዘድልዮ ምዃኑ እዮም ዝነግሩና ዘለዉ ቀፂልካ ኣብ ቀይ ባሕሪ ስግር ክነብል ካልእ ኣገዳሲ ርእሲ ስለ ዘሎ Houthis who are backed by Iran say they've attacked a Saudi oil facility with a drone. Earlier, a fire broke out at the Aramco facility in Jizan along the kingdom's Red Sea coast. Saudi Arabia's energy ministry says the blaze has been extinguished and there are no casualties. And Yemeni media are reporting an attack on the strategic port of Al-Makha, which is just north of the Bab al-Mandab Strait. Several explosions have been reported at the port. Yemeni media says the strike was carried out by the Ansarullah Houthis, but it has not claimed the attack. Now, Yusuf ሕጂ ከም ንሪኦ ዘለና ሕጂ እውን እንተኾነ ሑቲ ብተደጋጋሚ ኣብ ናይ ስዑድያ ናይ ነዳዲ ቦታታት መጥቃዕቲ ይገብር ከም ዘሎ ይዝንገር ተደጋጋሚ ኣብ ናይ ኢራን ኣብ ናይ ስዑድያ ናይ ነዳዲ ቦታታት ብተደጋጋሚ ሑቲ መጥቃዕቲ ይገብር ከም ዘሎ ይዝከር እዚ ጉዳይ እዚ ኣቕሊልካ ክረአ ዝኽእልን ሸለሊልካ ክሕለፍ ዝኽእልን ከም ዘይኮነ ኢና ንሪኦ ዘለና ሑቲ ንስዑድያ ብዓቢ ደረጃ ይፍትና ከም ዘሎን እቲ ፈተነ ናይ ሑቲ ኣብ ከመይ ዝኾነ መድረክ የጋጥማሎ ኢና ንብል ዘለና ክሬዚ ኣብ ስዑድያ ሓደ ዓብዪ ኪዳን ትገብር ኣላ ሓደ ዓብዪ ርክብ ሽርክነት ትፈጥር ኣላ ኣብ ዝበሃለሉ ዘሎ ግዜ እዮም ነዚ መጥቃዕቲ ዝገብርዎ ዘሎ እንታይ ማለት እዚ ዊ ዶንት ኬር ዊ ሪሊ ዶንት ኬር እንታይ ትገብሩ ኣለኹም ትርኩ ድዩ ድመፅእ ዘሎ ፓኪስታን ድዩ ዊ ዶንት ኬር እዮም ዝብሎም ዘሎ ስለዚ ስዑድያ እቲ መን ኢኻ ትብሎ እዚ ሑቲ ዝበሃል ዝተገበረ እንተገበረ ዝግድሶን ዝዓጦን ከም ዘይኮነ እዩ ዝንገር ዘሎ ስለዚ በዚ መንገዲ እዚ ክንሪኦ ከለና ናይ ብሓቂ ስዑድያ ኣብ ክብድ ዝበለ ደረጃ እያ ዘላ ሕጂ ገለገለ እንዳ ብልፅግና እንታይ እዮም ዝብሉ ዘለዉ ኤርትራሲ ኣብዘይ ጉዳይ ኣትያላ ኣብዚ ጉዳይ እዚ ምክንያቱ ሓደ ክፀርፍ እኳ ኣይደልን እንደገና ሓደ ናይ ብሓቂ ብቱኽ ዝኾነ በትኪ ዝኾነ ኩርኩር ናይ እስራኤል ኣሎ ምሁር ባህላይ እንታይ እስከ ኢሉ ፅሒፍሎ መሲልኩም ከምፆ ኣይደልን እየ ገፁ ትርሓቅ ንእስራኤል ንምሕጓስ ተባሂሉ እንድዩ ኣብ መንጎ ስዑድያን ኤርትራን ባእሲ ክፈጥር እየ ኢሉ እንድዩ ምስኪነይቲ ስዑድያ ብሑቲ ትቕጥቃጥ መንግስቲ ኤርትራ ድማ እንትሑን ንሑቲ ኣገዳሲ ሓበሬታን ምስጢርን ብድጋፍን ይህቦ ይብል ሑቲሲ ካብ ኤርትራ ሓገዝ ይደሊ እሞ ካብ ኤርትራ ሓገዝ ወሲዱ ፍቓድ ወሲዱ ሲ ኣብ ልዕሊ ስዑድያ መጥቃዕቲ ይገብር ኣሎ ኢሉ እኳ ይክእምን ዝፍትን ኣብ እስራኤል እዩ ዝቕመጥ ሰብ ደወደ ክሳዕ ክንዲዚ ይቐልል እዩ ሰብ ደ ክሳዕ ክንዲዚ ፋሕ ይብሎ እዩ ፒኤችዲ ኣለኒ ምሁር የባህላ እዩ ካብዚ ዝኸፍእ ውርደት ርአ ይፈልጥን እያ ገለገለ ሰባት ናይ ብሓቂ ንኤርትራ ንምድምሳስ ወይ ኤርትራ ክትሕካ ከሎም ሲ ኣይዶን ኖ ናበይ ክኸዱ ከም ዝኽእሉ ብርግዝ እቲ ኣብ እስራኤል ኮንካ ከም ዝግበር ናይ እስራኤል ኣጀንዳ እንታይ ከም ዝኾነ ትፈልጥ ኢኻ ብርግዝ ባእታቶም ከም ዝኽፈል ፍሉጥ እዩ ስለዚ እዚ ጉዳይ ናይ የመን ንሪኦ ዘለና ወዮዳ ሑቲ ዘይቅረቡ ስለ ዝኾኑ እምበር
ويون زخولهم سلازي Maris in Yemen's capital, Sanaa. Yusuf, this seems to be a fight back by the Ansarullah Houthis. Just take us through the latest on what the incidents actually mean. Well, this is the first time in several months that the port of Mukha has been attacked by, according to reports, Ansarullah Houthi movement. This is a port that's under the control of the Yemeni armed forces. The Ansarullah Sana'a government had control of the port of Al-Mukha in 2016 and 2017, but then it was taken over by the Yemeni government forces. The Ansarullah Houthis have been trying to regain control of the port of Mukha because it's right there next to Bab al-Mandab. It gives them a very strategic advantage to monitor all of the تريوالهم تي أبزاد السيد كسو يلحق كم زلوا تحط زبال أنا بناتي جم انتي جم جمانيرة زخوني يكون متقعد جيرو كسابزي عدن زلوا بوتاتات كسفح في كفتن كم زخونتي حط زبال نزي كما قمنا بابل مندب كقاصرو كفتن كم زغل فلوتيو لذي we are going to witness ولا civil war أبزع عبد زي كل عالي خلي وكبيت كوينات كبر خلي زبال زلوا كابزيرو استبقى سيكون جن حنت نجار كان ريان خل حوتي نزي بابل مندب وجن يمن زلوا تغلال كقاصرو كفتن كم زغل فلوتيو معناته نزي كقاصر تغيلو full leverage كلويو ملو حيل كلويو and nobody زخوني يكون حيلي أنا يسكريو كم زي كل فلوتيو of course التبوتاتاتي دحري أبو مسيون كبيت زخون دبدابات كم زنا أمريكا أبتجمعهم بحرنا حرموس تجبروا زلا بإسرائيل بأمريكا أبتجمعهم كبيت متقعد كم زغل فلوتيو كن حوتي زجبروا أبزوان زجد أقداسيو السعودية زخوني يقوم من قصاصات كي تجبر نتاز جبرا زلوا أبتنا يندادن كال استراتيجي كوبوتاتن بستدقاقامي متقعتي جبرا زلوا السعودية زخوني يقوم كال حماق نقدر نخي تحسب كسم بداك في التني نتوم كالو دمانتهم نيمن زبحال زلوا I don't think نفسهم تغلقيلهم نحوتو زعكل تطو قبلوا يخليهم هايبلين يجن يمناوين توقعتي you have to نزياكل دانك خلالو يمناوين أزيم توقعت زبيهم وجز فلتيهم ما بحكي وجز فلت زبيهم كم كالوت سعوديين وين كم زمان هجرات خليج غيركم كي توزم there very warrior mentality زلوميهم and سازكلتيهم تي سراويت يمن زبحالون يمن سلزغوني ولا وقتي coordination تي كونتات ناتون كمي كم زمسل ملو ملسك بك مايكلني تي سراويتنا يمن زبحال زلو ما نيت منقس يمن بسعودية زدقفن زدقومن بخالوت هجرات عالم international community زدقف زبحال أزيو حيال زغنو تدرا عام زلون كويني سمعنا نيجن they can still put on a fight كواغوس وينتطو كولس زغلو غيني سمعني كل زنريو زلنا مستي بلصقنا ززاربو زلو ناي تشوك بوينت كونسبت ندريخايو نتا مصاببو مقطصار عبي حيلك بكا كم زغل سلازي سعوديان بعلا وريد وازلو شجر اتمصاببتي عبيدا سلازيله كالوت حيلتا سلا تقصصر ويم زبلو زلو زدما geographic bottlenecks connecting these points allows states to impose massive costs on global powers and with minimal direct contact سلازي نزي بوتاتات نزي جغرافيكاوي استراتيجيكاوي بوتاتات كتقاصر مخال بوحد واقع نعبيت هاجرات نعبي نقطة بعلمون انتخوني عاب حدا قاك تفطروا اللي تخلي خايب له سازي ازي اسرع شدشتن شيفت asymmetric warfare زبال كلت تمتعطن تحيلتات راه يكونوا كواغوز غولنتايدا asymmetric زي تمتعطن كوينات ويون عبي مس نشتي عبي كمبرك خلو زغل كونتاتنا نرزلنا ايران امريكان اسرائيل بملون كتمبرك الى كم دما حوتي نبولوتي كبابتي كم دليت خغبرو مخالو زي نفسه زخالي selective disruption US Iran تنا إيران كنا نريو لنا tactical pressure instead they use drones so بلصقنا أنت ترديكم تزرباسي نشتي حيلي كم فانو نعاب حيلي عبو كايكون كمونجن نحرق حمات حيلي كم بلصقنا توعوا قبل 5 غلن قالوت هو حتون كم قبل 5 غل رايحون كتقمقموا زلكم يتزربا نخالوت يومسم نمهر على نازلو زلو when Saudi Arabia diverted Qasilom expanded reach Iran's use of Houthi proxies in the Bab el-Mandab shows how maritime pressure can be exported across connected corridors لذي حفشا تنريو زلنا كونتات حوت زقبرو زلون يقلت هو hyper vulnerability زي الجزء لنا modern supply chains prioritize efficiency over security لذي تعلمنا ازيا connected في كونات لزلا عبي قالوا عندنا الدماء فتيروا له and then تي
ድሮናት ክትገዝኦም ክሰርሖን እውን ክሳዕ ክንዱ ከቢድ ስለ ዘይኮነ ኣብ ዝኾነ ይኹን ወላ ንእሽተይ ሃገር ወይ ሃገር ዘይኮነ እውን ንእሽተይ ዕጡቕ ጉጅለ ቴክኖሎጂ ገዝዩ ከፍርን ከማዕብልን ባዕሉ ሞዲፋይ ገይሩ ድማ ከቢድ ቴክኖሎጂ ከተኣታትዩ ይኽእል እዩ ስለዚ እዚ ነቲ ጉዕዞ ዓብይ ሓደጋ ክፈጥሮ ዝኽእል እዩ ብንእሽተይ ቴክኖሎጂን ብሕሱር ቴክኖሎጂን ዓበይቲ ቢዝነሳትን መራኽብን ኩነታትን ክትቅይራሉ ትኽእል ኩነታት ተፈጢሩሉ እዮም ዝብሉ ዘሎ ስለዚ ላንድ ሎክድ ዳብል ዳሜጅ ላንድ ሎክድ ኮይንካ ድማ ክልተ መቕፃዕቲ ክድንግፅሎም እዮም ደልዮም በቲ ኣብቲ ገባሕሪ ዘይብልካ በቲ ድማ እቲ ንስኻ ትጥቀመሉ ዝነበርካ እንተተዓፅዩ ድማ ዝገደደ ሽግር ይፈጥረልካ እናበሉ ኤኬ ስታዲን ፕሬሸር ይብለው ንነብሶም ጉጅለ ምኒኑ ኢልናዮም ኢና ምኒን ዝቁልሕ ክብለኩም ዝኽእል ሰብ የለን ሎሚ ሓደክ ንንጌሩን ሓደክ ንረብሕውን ዝጓየሉ ዘሎ ግዜ ፍሉይ ቆላሕታ ሂቡ ክድንግፀሎም ዝኽእል እንተሎ ኢሎም እዮም ሓፍኮፍ ዝብሉ ዘሎ but I don't think that's it's going to work at this stage ብልፅግና ነብስኻ ካልእ ሽጣራ ጥራይና ድዩ ዘሎ ሰራዊቱን በሙሉ እንዲያስወጣ ማድረግ ነበረ በተለይ ሰሞኑን ህወሓት ኣብ ዘመነ ህወሓት ኣብ ዝተፈላለየ ከባቢ መንግስቲ ኢትዮጵያ ክስዕሩ ዝኽእሉ ዓቕሚ የብሎምን ሓትብል ዘለካ ህወሓት ድማ ካብዚ ብዝተፈለየ ዝገልጽ ዘሎ ላዕለዎት ዝበሃሉ መራሕቱ ብቁሉዕ እናወፁ ህልውናና ኣብ ልዕሊ መቃብር ብልፅግና እዩ ዝረጋገጽ እዮም ዝብሉ ህልውናችን የሚረጋገጠው በብልጽግና መቃብር ላይ ነው እያሉ ነው የተለያዩ ስብሰባዎችን እያደረገ ነው ቲፒኤልኤፍ በትግራይ የተለያዩ ስብሰባዎችን ያደርጋል እያልከኝ ነው ህወሓት ኣብ ዝተፈላለዩ ከባቢታት ኣኼባታት የካይደሎ ትብለና ኣለኻ እወ የካይደሎ ግን ኣብቶም ከም ትሪእዎም ዘለኹም እዚኣቶም እቲ ኣካይዳ ዘረባን ብክልቲኡ መንገዲ ክንሪኦ ኢና እቲ ብወገን ትግራይ ዝወፅእ ዘሎ ሚድያ ብልፅግና ጥራይ ኣይኮነን ገጅፍ ናይ ወታደራዊ ፕሮፓጋንዳ ዝገብር ዘሎ ኣብዚ እዋን እዚ ካልኦት ሓይልታት እውን ብዓቕሞም ንኣብነት ናይ ትግራይ ሚድያ ዝገብሮ ዘሎ ኩነታት ክንሰምዕ እሞ እስካብ ናይ ኣምሓራ ቴሌቭዥን ጣብያ ኸይዱ ዝገበሮ ንድሕሪት ተመሊሱ ህዝቢ ትግራይን ህዝቢ ኣምሓራን ከጓንፁ ይኽእሉ እዮም ኢሉ ዝኣመነሎ ትርክቲ እናፈጠረ ፀኒሑ እዩ ኢሉ ቀፂሉ ድማ መወዳእቱ ንሱ ቃል ምሕተት ዝሃበ ኣብ መዓልትታት ውሽጢ ኣብ ምዕራብ ትግራይ መጥቃዕቲ ፈፂሙ እዩ ስለዚ ብናትካ ገምጋም ውፅኢቱ እንታይ ይመስል ሓደ ኣብ መንጎ ኣምሓራን ትግራይን ክፈጥሮ ዝደሊ ዘሎ ገዚፍ ቁርሾ ብኸመይ ኢኻ ተረዲኹም ዘለኹም ወይ ብኸመይ ገምጊምኩሞ ካልኣይ እቲ ዞባዊ ኣሰላልፋ ንኢንተርናሽናል ኮሚኒቲ ንምፍላጥ ቀፂሉ እውን ሕዚ ሓልሓልፎም ዝቐርቡ ፕሮፓጋንዳታት ኣለዉ በይኖም ኣይኮኑን ካልኦት ሓይልታት እውን ነይሮም እዮም ገለ መለ ዝብል ማለት እዩ እዚ እውን ኣሎ ካልኣይ ገጽ ስለዚ ብናትኩም ገምጋም ውፅኢቱ እንታይ ይመስል ካብቲ ንሱ ዘቐመጦ ናይ ኩናት ታሪክ እቶም መሬት ሕዝብ ዝቐረበ እዋን እውን ዶክመንተሪ ንምስራሕ ፎቶታት ዝዳዕናገሉ ዝተፈላለዩ ክስታይት ይገብረሉ እቶም ናቱ ደገፍቲ እዚኦም መተሓሒዝካ ቀፂሉ ክመፅእ ዝኽእል ናይ ውግእ ኣንፈት እንታይ ክኸውን ይኽእል ውፅኢት ነሽረሪና ቀፂሉ ክሃስስ ያው እንታይ ይደልየሎ ዝብል ነገር ኣብ ሽረሪና ተራእየሎ በቃ كتفريا قديمة بعلي غيره خذوا نقدر سيت تون بعلي سيت خذوا رئيسون زلوا تناريتيف بعلو بعلنا كله هاي تاخذ بدي نعودو خوينات لعلنا التين تركوا يدلي زلوا تنايرا ناريتيف لعلنا ولا ناريتيف ما في 5 راح فرحون بوليتيكا لعلنا مالتي لم سلقه وانا سورسي ناريتيف بس سيت تقولوا ناريتيف تمسويت يسب او لعلها قاصل زخل سلازي ናይ ተከዘ ናይ ዘብ እና RSF ሒዙ ዘብ ትኸሎ ሓደ እዚ ናይ TDF ዓቕሚ ድርጅ ዓቕሚ እዩ ሓያል እዩ ላበለ ባዕሉ ናይ ባዕሉ ሚድያታት ከይተረፈ ብዛዕባ ዓብዪ ሰብዓ መጀመርያ ትሪእዎ ዘለኹም ድማ ናይ ትግራይ ሰራዊት እዩ ናይ TDF ማለት እዩ ኣሚን ኣብዪ ኣሕመድ ስክሩድ ቀሊል ዘይኮነ ኩነታት ኢና ንርኢ ዘለና እዚ ናይ TDF ሰራዊት እዩ ነቲ ኩነታት ድልውነቱ እዩ ዘርኢ ዘሎ ወላቲ ብሃገራዊ ቴሌቭዥን በቲ ድምፂ ወያነ ዝገብርዎ ዘለዉ እንተሰሚዕካዮም እውን ኣብዪ ኣሕመድ ሓደ ብሩታል ኤነሚ ምዃኑ ንዓታቶም already recognize this ንጸላእቱ ክብሩ መንነቱን ብሄራዊ ህላውኡ ነሕሊፉ ዘይህብ ፈጺሙ ናብ ዋጋዕ ዕዳጋ እውን ዘየቕርብ በዓል ጽኑዕ መትከል ህዝቢ እዩ ኩሉ ነገር እውን ኣንዳዕዲዑ ይርዳእ ይእምት كل صدمات كل وقرات تفلون اسكان حزين سلام دوي لا إله مالك لكعلنا كله غير لا إله نعلمون صاوعتنا كل جزء سلف سيكون المجلس ناس حفاظ سيكون بالسفر عليه عالم تبدأنا صاوعت غير لا إله مالك جد سمعت على عيرة كلام نعلم مثلا حبرسب نصوعنا
أفزعنا سممع بريتوريا خدمدم جمهورنا بلنا نتأيقنا جن نتاس سممع بريتوريا فريسة خيط بهال كم عرسي تعمود داتا حزنا يكون كيدينا تسعر أمود داتا جن ببجزيو نتحسن مسيو سرعة بالسجنة ولا نتسممع بريتوريا زفرنا وجه وحتون أيفرت أكان كسع موال بتيحو كسقول لنا هلو كسقولنا نحنا من تسلم كنقولنا قد سألنا إلى خير أمود داتا جن ጭራሽ ህወሓት ዘይቅበሉን ምንም ሓሳብ ዘይሃበሉን ባዕሉ ኣብ ትግራይ ፕሬዚዳንት ክሸይም ከም ድላዊ ክገብር ናብ ዝክእለሉ ደረጃ ተበፂሑ ማለት እዩ ስለዚ ኩሉም ኣማራፂታትና ተዓፅዩ ስርዓት ብልፅግና ባዕሉ ፍሪስዎ ነቲ ስምምዕ ፕሪቶርያ ስምምዕ ፕሪቶርያ ከፈረሰ በኣብ መንግስትና ይመለስ ናብ ንጉርና ንምፃእ ኢልና ማለት እዩ ሕዚ ዘሎ ኩነታት ስምምዕ ፕሪቶርያ ባዕሉ ስርዓት ብልፅግና ፈሪሱ መንግስትና ናብ ንጉር ቦትኡ ተመሊሱ በዘገባ በዚ ንቀጻሊ ህልውና ህዝብ ትግራይ ንኽነረጋግጽ ናብ ሓድሽ ምዕራፍ ቃልሲ ዝኣተናሉ ኩነታት ዝንሄ ማለት እዩ ድሌት ብልጽግና ንህዝባ ኣጥፊኡን በቲኑን መሬታውን ከፋፊሉ ቁንጻር ዓቕሚ ዘይብላ ትግራይ ንምፍጣር እዩ ስለ ዝኾነ ብዛዕባ መሰላ ኩለ መድያዊ ህላዋን መጻኢኣን ዝእምት ዝትልም ስሩዕ ትርኑዕ መንግስቲ ክህልዋ ኣይደለም እንታይ ደኣ ንሱ ዝሓረዮ زياتري وازلهم أمونغو تقراين بلتقنا نزلو كنتات نابيك خيط كم زغل كابزي كد قمتو زتفعكم أي مثلا I think we don't want to say it كنبلا يندلنا قن كبيت كويناتي مزخم زلو مقماتو أي تفعك كان يزي إلا باما متليو زعين الزربانة ولا دبان كترو يغلغا كبيت كوينات كمزخم زغل كبيت كوانت ديبال كوينات كمزيو وانياتو كبيت زقبروت كنتات نديو زعج زلو بلصقنا كبيت كوينات كايدي خلديو بفلايتهم كلهم حيلتات انصارو زلو وهدات تفتيرهم كبيت كوينات كفتر يخلدو نو كبيت كوينات حلفه تግራይ كوينات ናይ ትግራይ كبيت كوينات كغبر زخاله انتلو بمولو منصر حد سلازي نبريو حجي دما بمولو منصر حد سلازي كوينات كخبت خوينو نمني كخبد مالتي ገምትዎ كوينات كخبت خوينو هجي ናብ بلصقنا ني بلصقنا يكخبت زخل ምክንያቱ ብዙሓት حيلتات ዝተዋሃደ عيلي لعلو كل دما نصر علامة زلوا نصر علامة يبلون he doesn't know why he's fighting for why زبالة مخنياتو سلمنتاي يواقع له سلمنتاي زخيناتي زي فترة له أفلتني مخنياتو بعلون تدي فترة زقم زي مثلا نوحت دمسوس زبالة كحيلي يلا زقدر كحيلي يلا زدفع كحيلي يلا هو واحد كم بارتوت قبلت خلني يركع ني أما نفانو أبتعولا كتزار بولو تخلني يركع تعليم كايا بكوينات كجبروا مهنيات أنا بركة نولا هم كل عتوم توماس أرتنسيوم زلوا بلتقنا كوجدوا زخل زنبرن كأليو ملو تقولوا زنبروني مسير ترازة بس هنا بركة مسير ترازة تفاني هنا بركة مسير تراجن كنا من تاي دفير كان لها خلنا من تاي كأي مسمار سجير كان لها سلزي بزوج دايزي نبي أحمد I think the end is closer تي ولا كوينات كايد قال زخل تغني أبزوان زي لك كم تزحلفه من البات قليل كوينات زبحال ويون حماق كوينات زبحال سلازي اللي نقول نجار كم تي كنتاتو مردايد لجن إزي زرباتات زي كل انتو عرسمي كايو نابحال نجار يدوستكا كوينات تقاطم كم زخل انت خوين دما رحوق كم زي اللي من البات بزيانة دبرت انجيرنا كنودينا اللي بخينو الهل عمين جميل أو حلوين خونة مكساس بعضنا تحله علم هذا في تفصيل حريج النير تحل واقع تنهي مجمرة عتق زي بلان بحرقن بعد كاب سنة عتق زي اللون يزوح فرامير نايني إذا نتحلف عن ذي زرق الغرب لعل نتس أو تحت درونا تو كيد نرى بوليتيكا ونتفضوها مالد هسممع تفتسم فرمتينا مش قول لك هتاون تقابلنا هنا قلنا ساون تفتسم نحن سلمنتي ناخذنا مشرش فرمت تكون الناس لمنتي أنت تفتسم لنا بزيا مش قول لك هتاون بهزونا اللي ملس so دا قداي بخل ما قدرينا لنا كابزيانا نيو I don't think كينو تقصل كساعة قداي معلتها ومكتتها زليو أملاخي تحوسو حما نجار كنرن كنسمعنا عندنا this situation can get worse ناب بوليتيكاوي تياتر كنسجر نشتي مغنياتو تواسؤاتنا بوليتيكا دما زي تعدنا اللي زقات منا زلو
let me show you ኣብዚ ዝበሃል ዘሎ ተዋስኦ ማለት እዩ እንግዲህ አስረካበት ያካ እንዳዛ ዘሎ በካሜራ ሲሸግሩ ካሜራ ቪዲዮ ሺ አሪያኩም ባይ ዘ ወይ አኔ ቪዲዮ ይሄ አቤ የርኩ ስለሰው ተፈጽሞ ይሆን ሕጂ ማለት ምንታይ ጉማጎት መጭ ንገፉ አን ኣብዚ ግንባር መሳሓትኩም በዓስ ጽናሕኩም ዘለኹም ዘፈልጠዎ ነገር ዘሎ ብሽፍሽፍ ክትሓልፉ ከይተሓስቡ እየ ዘሎ ቀዳማይ እግሪ ናይቶም መንእሰያት ምሳት አንድ ዓሊዕ የፈልጥ እዚ ሸፍኖ ጽባሕ ንጎውን ክንዲ ኤርትራ ተኣቲና ፈጣኹም ክትገብሩና እንዳ ሻዕብያ ትገብራ ዘሎ ንኤርትራ ተኣቲና ደይሉ ዝወዲ ሰሚዕኩም ዲኹም ተጋጌር እየ ዝነይ ድዩ ወላ ያይ ስኻሲ በዚ ቃልሲ ዚ በዚ ተዋስኦ ናይ ዩቱብ ሲ ሃገር ኦ ማይ ጋድ ኤኒዌይ ትፅቡቅ ነገር እንታይ እዩ እዚ ተቃውሞ ዶ ወላ ገለ ዶ እናተባሃለ ንብዙሓት ገርህ ልቦም መፃወቲ ገይሮሞም ዝነበሩ ብገንዘብ ናይቲ መስኪን ህዝቢ ወርቅን ጨርቅን ኮይኖም ዘለዉ ፈርስት ክላስ ፍላይት ዝገብሩ ዝነበሩ ኣብ ሆቴላት ሪኦሞ ዘይፈልጡ እንጆይ ዝገብሩ ዝነበሩ the party is over ንገሊኦም እቲ ፓርቲ ተወዲዩ ንገሊኦም ግን ናብ ብልፅግና ተቐይሩ ስለ ዘሎ እታ ሰዓታት ናይቲ ኮንሰርት ተናዊሕሎም ኣሎ ስለዚ እቶም ምስ ብልፅግና ማልዮም ቀይሮም ኣትዮም ዘለዉ እታ ኮንሰርት ናታቶም እታ ግብጃ ቀፂላ ኣላ ሰዓታት ተናዊሖምሎም ኣሎ ስለዚ ንዝተወሰነ ግዜ እንጆይ ክገብሩ እዮም ባገሮም ድማ ኣብታ ናይ ትራሽካን ናይ ጓሓፍ ባጎኒኦም ጥቕጥቕ ክብልዋ እዮም ምክንያቱ ዝኸድዎ ዘሎ መንገዲ ንድሕሪት ክብለሶ ዝኽእል ኣይኮነን ህዝቢ ኤርትራ ፈፂሙ ይቕረ ክብለሉ ዘይክእል ኣካይዳ እዮም ዝኸዱ ዘሎ ኣብ ከስማዓኩም ይፀኒሐ ናይ ብልፅግና ካድረታት ናይ ብልፅግና መራሕቲ ዕላምኦምን ድሌቶምን ኣዝዩ ንፁር ነግ ፈረግ ዘየብል ክሊር ዝኾነ ዲማንድ ሰብ ዝገብርሉ ዘለዉ ምዚ ዝቆማጣዕ ሰብ ሆነውን ቀይ ባህር መልሶ ለመጠየቅ የኢትዮጵያ ነች ያልነው አሰብ የኢትዮጵያ ስለሆነች ነው። አሰብ ናትና ስለ ዝኾነት ቀይ ባህር ናትና ዝነበረ ንዑን መምላስ ንዝብሉ ዘለዉ ትሕቶ ፅቡቅ ሕቶ እዩ ጋህታ እዚኣቶም ከምዚ ጌርካ ኣብ ከለኻ ኣብቲ ናይ ጓሓፍ ናይ ታሪክ ናይ ጓሓፍ ሻንኬሎ ምድር ባይ ጥራይ እዩ በብሓደ ኣብታ ቦቶም ጥቕጥቕ ኣቢልካዮም መክራጅ ጥራይ ዘድልየካ ናብቲ ጉዳይ ናይ ዓድና ንሽተይ ስግር ክነብል ካብ ኤርትራ ዝመፅእ ዘሎ ቪድዮታት ሓንቲ ክልተ ከርየኩም እየ ሓንቲ let's see this is from RTV ዘኒት ሃብታብ ካብ ወላዲያ ሃብታብ ተወልዱ ምድህንን ካብ ወላዲታ ኣርያመ ዮሃንስን ካብ ሓሙሽተ ውልዳት ዘለዋ ግዜ ኮቪድ ጀሚሩ እንግሊሽ ይዛረብ ነይረ እየ ግን ኣይገስ ቋንቋ ምኽኣል ጥራይ ኣይኮነን እቲ ካልቸር እውን ምርዳእ ኣለካ ከምቲ ናትና ባህሊ ከዓ የብሎም ኣይገስ ከምዚ ሰላም ምብህሃል ክትሓልፍ ከለካ ሰላም ትበሃሃሎ ካብ ከባቢ ካብ ስቴት ንስቴት ይፈላለዩ ግን ኣብቲ ዝነበርኩ ከባቢ ከምኡ ይነበረን ኩሉ ወላቲ እንግሊሽ ከምዚ ዝበልኳት ቋንቋ እናተረዳእካ ከሎ ጆክ ዝገብሮ ንኣብነት ሜቢ ኣይርዳእካ ንኾን ብትሕቲኡ ካልእ ትርጉም ኣለዎ ስኻ ዘይትፈልጦ በዚ ከምዚ ነገራት ቁርብ ከምዚ ካልቸር ሾክ ኣጋጢሙኒ ምስ ሰብሲ ኣብዚ ብጣዕሚ ሕውስቲ ዝነበርኩ ኣብኡ ምስ ከድኩ ቁርብ ሪዘርቭድ ኮይነ ከምዚ ንሕወሲ ቅልጥፍ ኢለ ኣይኮንኩም ግዜ ይወስድ የስተውዕል ተሓርቀሲ ኢለ ሜቢ እንታይ ሽም ይገብር ከምዚ ዝበልኩ ኮቪድ ግዜ ከዓ ስለ ዝነበረ ብጀካ እቲ ባህሊ ናይቲ ሃገር ብልዕሊኡ ከዓ እቲ እንታይ ሽሙ ከዓ ነይሩ ኣብ ገዛኻ ምዕፃውካ ነይሩ ትምህርቲ ኦንላይን እየ ተማሂረ ሰው ኮምፕሊት ሾክ ኣብዚ ዘሎ ቤተሰበይ ብዙሕ ናፊቐ እቲ መጀመርያ ከምኡ ይመስል ነይሩ ኤኒዌይስ ትፈልጥዋ ስኒት ሃብታብያ ካብ ኤርትራ ዝተገበረ ናይ RTV ለትኩም ከትኩም ስምዕዋ ፅቡቅ መቕልንቲ ኤርትራዊት ናይ ብሓቂ ማለት ናይ ኤርትራ ምውካል ኩሉ ሰብ እንዲክውክል ዝኽእል ግን ትኽክል ነቲ ባህልን ክብርታትን ናይቲ ሃገር ነቲ ቋንቋ ናይቲ ሃገር እውን ዝመልኽ ሰብ ክኸውን ከሎ ድማ ድርብ ሓጎስ ይኾነካ ድርብ እዚኣሲ ትኽክል ነቲ ሚስ ወርልድ እንድያ ክትሳተፍ ንኤርትራ ብትኽክል ሬፕሬዘንት ክትገብራ ትኽእል እያ ኣነ ብቐረባ ይፈልጣን እየ ግን ካብ ዘረባኣን ካብ ኣካይዳኣን ክንሪኣ ከለና ትኽክል ንኤርትራውነት ከተንፀባርቕ ትኽእል ኮይና ትስምዓኒ but I'm going to show you today one very smart lady እዚያስ ከስምዑ ለይ ማይ ጣዕም ስምዑ እሞ For the first time in 1869, the land was not called that. It was Midri Bahri, the land of the sea. So this guy, Ferdinando Martini, the governor of the land from 1897 up to 1907, who in 1890 decided to disregard the existing name, Midri Bahri, and went back all the way to the Greek times when the Red Sea was called Eritrea Thalassa.
then translated into Latin by Romans into Mare Erythraeum, which has inspired the new name Eritrea. This name, Eritrea, has been adopted ever since and is pronounced in different ways by local as Eritrea or Eritrea because the word is not in an indigenous language. Its pronunciation is not clearly defined and it can sound different based on the language spoken by the native speaker. And now let's look at all the names Eritrea had before this dude arrived. مچم إذا حفتنا حنت كابتم نبحكي impressed قبرني نفقت زي غانديا نزي تاريخنا إيرترا سبيس جيرا بحصر فيديو نبحكي مصحف ملئتيات نقرك ندعي رغيبكم ما فلو قبروا بفلا يدوكم إنجليش تسوم أنتو خينو بليز ناتا فيديو وسيتكم نابدوكم تصدتكمو عبي سرح تسرحوا لهم تاريخنا عدنا بوتاتهم تاريخنا عدهم كفلتو تدليهم she is the right person لذي بزعبا بحلي in fact كورسات اللي وابتي سماي كيدس دي ولا سما I don't know دقيقات رأيني لناي تسكرين إيش تيسر زلانة صار هذا لو كورسني قانقا ناي culture تمرت تبيا I highly recommend I بقول سماي كيدس كيتكم نتا كورس وصلوا ندقنا بفلاي I'm gonna do that too I don't know وين نبعلي ناتزارو كده حسب زلوا الجمر حسيبه مزيز قبره زلوا وي بجاخا توكس اللي نقرأ الناس لازبلتني كونكم I love her work هر زي مش لكم كم زي نزا فيديو باشير كبر لي channel باشير كبروا لي كم تبلوني انت عايز لكم انا ما بالي لانني صبو صراحه تخينو يقددني كبل يقددن نسرح له كقد فسن نايزا قال زي رخيبه خلو نزا فيديو زياسي سجيره كخيد اي كلني مغنياتو نسبه إيرترا زدل ስለዝኾነ ዘድሊ ዲያ ኣነ ኻ ዘድሊ እየ ዘምፅ ሳክት ነገር ከምፅ ኣይደልን እየ ዝድሊ ገለ መልእኽቲ ዘለዎ ካብ ሕማቕ ትመሃር ካብ ፅቡቕ ትመሃር ንመለስ ኣብቲ ታሪክ ኤርትራ ዝብል ካበይ ከም ዝመፀ እያ ትነግር ስለዚ እቲ ጣልያናዊ ኣመሓዳሪ ዝነበረ ሽዑ ነቲ ኤርትራ ዝብል ካብቲ ቋንቋ ግሪክ ወሲዱ ምስ ቀይ ባሕሪ ዝተሓሓዝ ሽም ወሲዱ እዩ ናብ ኤርትራ ምፅይዎ ሕጂ ክንፅውዓ ከለና እቲ ኤርትራ ትብል ሃገር ብካልእ ድማ ኤሪትሪያ ዝብልዋ ክልቲኡ ክትጥቀም ትኽእል ኢኻ ስለምንታይ ኣይናይቱ ትኽክል ተልካ ካብቲ ባህሊ ናይትን ቋንቋ ናይቲ ሃገርን ስለዘይመፀት ሽም ዝመሰለካ ክትብል ትኽእል ኢኻ ትግርኛ ተዛራቢ ወይ ገለ ክፋል ሕብረተሰብ ኤርትራ ክብል ከሎ ኤሪትሪያ ዝብልካ ወላ ትግራይ ኤሪትሪያ እዮም ዝብሉ ወይ ካልእ ዓረቡን ኤሪትሪያ ክትብል ትኽእል ኢኻ ክልቲኡ ግን ዝኸውን እዩ ምክንያቱ ካብቲ መበቆላዊ ቋንቋ ዝመፀ ሽም ስለዘይኮነ እናበለት እያ ትገልፅ ስለዚ ሽዝ ናይ ብሓቂ ንፍዕቲ ኤርትራዊት እያ በዚያ ጥራይ ናብ ገለ ካብቶም ናብ ኤርትራ በፂሖም ዘለዉ ለንቅነ ዝበልዎ እስኪ ቁርብት ላይ ከረየኩም ሓንቲ ሌተስት ቪድዮ ናይ ቀደም ዲያ ናይ ሕጂ ግን ለንቀነ ዝረኣኹ ኣነ ናይ ኤርትራ ዝገሸ ቱሪስት ዝገብራ ዝብሎ እስከ ንዛረብ ኣብዚ ንስማዕ Beautiful cities in Africa that is super clean, like Kigali, parts of Addis Ababa is like super clean. But here, I'm actually super impressed. I think I didn't have any expectation. That's why I'm super impressed. Like the streets are super, super clean. Like you know that someone is taking care of it all day long. Like look, you cannot find any trash. I mean, there are little trashes on the ground, but that's normal. But in general, like big trash, you don't see anywhere. That's really amazing to see. Again, this is one of the main. ሕጂ ክልቲአን ከተሓዘልኩም እንዲ እንታይ ዝብል ዘሎ ብዛዕባ ኤርትራ ክዛረብ ከሎሲ ኣብቲ ሃገር ሲ ብዛዕባ ኤርትራ ብዙሕ ኢንተርኔት የብላን ገለ እናበለ እንዲ ዝጅምር ግን እቲ ጎደናታት ናትና ኣዝዩ ፅሩይ ምዃኑ ይዛረብ ፅሩይ ዝኾነ ጎደናታት ከም ዘለዋ ትፅሬት ድማ ስኢልካ ካብ ጥንቃቐ ጥራይ ዘይኮነስ ከም ዘፅርይዎን ክንክን ከም ዝገብርዎን ኣብ ብዙሓት ከተማታት እየ ዝዘውር ኣብ ዓለም ማለት እዩ ኣፍሪካ ድማ ከም በዓል ኪጋልን ካልእን ርየ ነይረ ናይ ሩዋንዳ ማለት እዩ ኣስመራ ኣዝያ ፅሩይት ምዃና እዩ ዝዛረብ ብሓፈሻ ዝፈትዎ ሰብ ኣይኮነን ኣነ ግን هو ማይ ፈታዊ ይንፀላን ድብሎ ሰው ኣይኮነን ብዙሕ ፅቡቅ ይዛረብ ግን ብዛዕባ ኤርትራ ድማ ትክክለኛ ስእሊ ይህብ እዩ ዝብሎ ሰብ ኣይኮነን I know እዞም ሰባት እዚኦም ከምዚኦም ኢሎም ዝመፁ ዘለዉ ሲ ይጠቕሙና ድዮም ይጎድኡና I really don't know ማለት እቲ ዝዛረብዎ ብዙሕ ግዜ ክሪኦ ከለኹ ንኢንፍሉወንሰር ሰሓቢ ታርስቲ ንካልእ ሰብ ግን ዝስሕብ ኣይመስለንን ክጅምር ከሎ ኣብቲ ቪድዮ እንተሪኢኹሞ ኣብ ስዑድያ ኮይኑ ወይ ኣብ ጅዳ ኣብቲ ኤርፖርት ኣብ ሪያድ ኣብ ጅዳ ኮይኑ ዝገብር እንደይሱ ኩላቶም ሓደ ዓይነት እዩ እቲ ኮንሰፕት ናቶም ኤርትራ
ምዕባለ ዘይብላ ገይሮም እዮም reasons. And because this country is one of the most secretive countries in the world, but especially in Africa. And there are interesting facts about the country. One is that there's almost non-existent internet in the country, which means while I will be in the country in the next few days, I will have almost zero internet connection. I might be able to send a WhatsApp message here and there, possibly from the internet cafes, maybe from the hotel, but I will not be able to have a video call, voice call. I will not be ሕጂ ኩሉ ግዜ ኣምታ ዝጥቀሙላ ኩላቶም ምክንያቱ ሪሰርች ገይሮም ስለ ዝኸዱ ናብ ኤርትራ ክኸዱ ከለዉ ስለምንታይ ይኸዱ እንድሕር ኢልኩም ኤርትራ ከይግዶም ዝገብርዎ ቪድዮ ኖርስ ኮርያ እፅውቲ ሃገር ተራያ ዘይትፍለጥ ገለገሊኦም ድማ ድሕርቲ ሃገር ወላ ሓንቲ ካብ ዓለም ዝተገለለት ሃገር ዝብል ቃል ብምጥቃም ክሪዮዚቲ ናይ ካልኦት ሰሚዖሞ ዘይፈልጡ ነገር ገይሮም ከም ኣረስቱ ገይሮም የምፅዎ ማለት እዩ ሽዑ ይርአ እቲ ቪድዮ ኤርትራውያን እውን ንርኢና እንታይ ኢሉ ኸውን ኢልና ንርኢና ስጂ ስለ ዝረኣየሎም ናብ ኤርትራ ይኸዱ እዩ እዚኣቶም ብዝበልዎ ሰብ ኖርማሊ ኢንፍሉዌንሰርስ ዓብ ሓይሊ እዩ ዘለዎ ቱሪስትስ ከምፅኡልካ ክእሉ ቱሪስትስ ከጥፍኡልካ ክእሉ እዮም ሕጂ እሳቶም ዝብልዎሲ ንካልእ ሰብ ከም ቱሪዝም ናብ ኤርትራ ክኸይድ ይፀሉ ኮኑ ዶ ኢልኩም ትግምቱ እስከ ናትኩም ርኢቶ ክሰምዕ ደልየ ካብዚ ዝብልዎ ብዛዕባ ኤርትራ ዝዛረብዎ መስኪን ህዝቢ እዩ ጥዑይ ግን ኢንተርነት የብሉን ቴክኖሎጂ የብሉን ገለ እናበሉ ዝብልዎ ሰባት ይስሕበልና ዝኸውን ትብሉ ወይ ሰባት ይህድማልና ኣሎ ትብሉ እንታይ ይኸውን ግምትኩም ኣነሲ ኣብቲ መጀመርያ ገለገሊኦም ኣለዉ ፍሕሽው ኢሎም ነቲ ህዝቢ ተቐቢሎም ዝገብሩ ፅቡቅ ይከሙ ግን ንኩሎም ከዓ ክትፈልጦም ኣይትኽእልን ኢኻ ሕጂ እንታይ እዩ እንታይ ማለት ዝፈትውናን ዝንእዱናን ጥራይ ተዓድኸና ምፃደና ማለት ኣይኮንኩን ኣነ ዝብለኩም ዘለዎ ግን እዞም ሰባት እዚኣቶም ጥቕሚ ነቲ ሃገር ይጠቕምዋ ድህሉ ወይስ ይጎድዋ ይህሉ ምክንያቱ ናቶም ምምፃን ዘይምምፃን ዘይኮነ ዘገድስ እቲ ንሶም ዝገብርዎ ዘሎ ንሶም እንጌሮም ይገብሩ ኣለዉ እዮም ብርግጥ ንኤርትራ ግን ይጠቕማ ድህሉ ይጎድኣ እንታይ ትብሉ ናትኩም ርኢቶ ክሰምዕ ደልየ ካልእ ኣብ ትቕፅል ቪድዮ ድማ ካብ ትርኢቶታትኩም ተመርኪሰ ዝኾነ ግብረ መልሲ ክህብ ይኽእል ኣብ ዝኾነ ናይ ሎሚ ኣርስቲ ኣብዚ ኩዲ ክፍትነ እቲ ኣርስቲ ቁርብትለይ ክብድ ዝበለ እዩ ምክንያቱ ንሃገርካ ምስ ካልእ ዓለም ዘላልየልካ ፅቡቅ እዩ ኢኻ ኢልካ ክትዛረበሉ ትኽእል ግን ኣት ኤንድ ኦፍ ደ ደይ እዞም ሰባት እዚኣቶም ማለት ብዙሕ ነገር እዮም ዝዕዘቡ ገረገሊኦም ሓቢኦም ዘውፅዎ ስእልታት ኣለዎም ንመጀመርያ እቲ ፅቡቅ ናይቲ ሃገር ዘርኢ ቪድዮታት ሪሊዝ ዝገብሩ ሽዑ ድማ ገለ ነገራት ኣለዎም ድማ ንበይኑ ገይሮም ካብ ብፀርፊ የብልዎ ክምለሱ ዘይደልዩ ተኮይኖም ብፍላይ ማለት ኤኒዌይ whatever it is ተሸፊና ተሓቢእና ካብ ዓለም ተገሊልና ንነብረሉ የለን ኢንተርነት የብልና እንተኮይኑ ኢትስ ኦኬ የብልና ማለት እዩ it's not nothing to hide or nothing ክንቁዝመሉ ንኽእል ጉዳይ ኣይኮነን ዘየለ የለን ማለት እዩ ንዘሎ እንተለካ ኣለካ እንተደይብልካ ድማ የብልካ ናብትን ተኣትወሉ ነገር የለን ብሓፈሻ ግን they always make these things and ናትኩም ርኢቶ ክሰምዕ ደልየ ካብ ኣዘርቤጃን ምዃኑ ድማ ኣዘርቤጃን ምስ ትብልፅግና ቅርበት ዘለዎ ሃገር እያ ምሳና ድማ I don't think so ምስቲ ናይ መራኸብቲ ብትሓዞም ገለ ምንታይ ብፖለቲካ ይፅለሱ ኣይፈልጥን ኣነ ግን ኣብ ኢትዮጵያ ብጣዕሚ ፅቡቅ ቪድዮታት ክገብረሎም ቀድሚ ይርየ ነይረ እዚ ሰብዚ ኤርትራ ጥራይ ከእትውዎ ሕጂ ምክንያቱ ኣብ ኢትዮጵያ ይጀናጅንዎ ስለ ዘለው he's gonna take the opposite side ንኢትዮጵያውያን ክሕጉስ ኢሉ ንኤርትራ ዝሓሲ ወይ እውን ዝፀርፍ ገለ ነገር ክገብር ይኽእል ኸውን ኢላ ዝገሚተ ነይረ ሕጂ ዝወሰዳ ዲያታ ቪድዮ ናይ ቀደም ኣይፈለጥኩን ግን it is done ናይ ሎማ ርእሲ ኣብ ዝኹዲ ክፍትነ ፕሊዝ ላይክ ምግባር ሰፖርት ምግባር ከም ወትሩ ናባኹም ንሓትት ማለት እዩ ሰላም ላይክ ምግባር ኣይትረስዑ እናበልኩ ክሰናበተኩም እየ ታንኪ ተባራበር ዓደ ኣሕበሎ ለምለም ዓደይ ዘይረኣየተሎ ሸናቕያ ሃፍራ ብትፈቱ ተሰዊዖም ንሓንቲ ኤሪትራ ተገኒዞም ብሓንቲ ባንዴራ ስሌናዮም ስለኺ ስሌኻ